ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት እዚ ዝቐርብ መደብ ኣብ ግዜና እዩ። ንሎሚ ዕዱም ኣለኒ። ዕዱመይ ኣብርሃም ተስፋልኡል እዩ። ኣብርሃም ተስፋልኡል ብዙሕ መእተዊ መላለይ ዘድልዮ ኣይኮነን። ዕድመ ኣኽቢርካ ስለ ዝመጻኻ ብልቢ ዘመስግነካ ኣብርሃም። መጀመርታ ርሑስ ሓድሽ ዓመትን ልደትን ንምንየልካ ምስ ስድራኻ። ክብረት ሃበለይ ሽሻይ። ጽቡቕ፣ ናብ ናይ ሎማዓንቲ ዕላልና ክንኣቱ ኢና። ናይ ሎሚ ዕላልና ኣብ ማሕበራዊ ሜድያ፣ ኣብ ሜድያ ዘተኮረ ክኸውን እዩ። ሓፈሻዊ ትዕዝብቱ ብኡ እውን ስለ ዝተማህረ፣ ብኡ እውን ስለ ዝተመረቐ፣ ናይ መጨረሽታ ማለት እዩ፣ እንታይ ይመስል ከካፍለኒ እዩ። ነዊሕ ተመክሮ እውን ስለ ዘለዎ ኣብቲ ስራሕ፣ ኣብቲ ዓውዲ፣ ተመክሮታቱ፣ ትዕዝብትታቱ ንምክፋል ምሳይ ኣሎ። ስለዚ ሜድያታትና ብሓፈሻ ኣብ ደገ ዘሎ ንዜና ዝምልከት ከመይ ትሪኦ? ዜናታት ከመይ ትግምግሞ ወይ ከመይ ኣሎ ኢልካ ትግምት? እዛ ኣርእስቲ እኳ ብጣዕሚ ቁሩብ ዕብይ ዝበለት እያ። ብብዙሕ ምኽንያት ግን እቲ ብደገ ዘሎ ናይ መራኸቢ ብዙሃን ናይ ዜናና ነፀብራቕ ናይታ ውሽጢ ዓዲ ዘሎ ስርዓት እዩ። ብጣዕሚ ዕፁው ሓበሬታ ስለ ዘሎ፣ ዋሕዲ ሓበሬታ ስለ ዘሎ፣ ካብ ውሽጢ ዓዲ ዝመፅእ ሓበሬታ ስለ ዘየለ፣ ብሕልፊ ብሕልፊ ከዓ እተን ንውሽጢ ኤርትራ ዝዓለማ መራኸቢ ብዙሃን ግድን ብኡ ክሕፀራ ግድን እዩ፣ በቲ ውሽጢ ዓዲ ዘሎ ስእነት ሓበሬታ። መልሱ እሱ ዝፈጥሮ ካልእ ናይ ዓቕሚ ሰብ፣ ናይ ቀረባት፣ ናይ ገለ ካልእ ብዙሕ ተኽእሎታት፣ ብዙሕ ሕፅረት ስለ ዘሎ፣ ግድን በቲ ውሽጢ ዓዲ ዘሎ ናይ ኣገባብ ናይ ሓበሬታ ብኡ ክፅለዋን ብኡ ክድረታን ግድን ኮይኑ ይስምዓኒ። ስለዚ ምስ ኩሉ ክሳብ ሕጂ ተገይሩ ዘሎ ብዙሕ ስራሓት ውስንነት ከኣ ኣለዎን ግድን እዩ። ንተኣማንነት ዝምልከት ከ፣ ነቲ ዝወፅእ ዜና ካብቲ ናቱ ባህርያት፣ ካብቲ ናቱ ኣገባባትን ተኣማንነቱን ከ ከመይ ጸኒሑ ትብል ንስኻ? ከመይ ኣሎ ክሳብ ሕጂ? ሕጂ ብዝኾነ መራኸቢ ብዙሃን ኣብ ውሽጢ ዓዲ፣ ኣብ ውሽጢ እቲ ሃገር ወኪላት ኣለዎ። ንኣብነት ሕጅስ ንበሎ CNN ወይ ከዓ ኒውዮርክ ታይምስ ድሕሪ ብዛዕባ ኬንያ ክትፅሕፍ ኮይና፣ ኣብ ኬንያስ ሓደ ወኪል ኣለዋ፣ ወይ ከዓ ኣብቲ ከባቢ ዞባስ ሓደ ወኪል ኣለዋ፣ ካብኡ እያ ትምክር ትፅሕፍ። እዚ ግን ኣብ ኤርትራ የለን። ማለት ሲ ኩሎም ኣብ ደገ ዘለና እተን መራኸቢ ብዙሃን ኣብ ኤርትራ ወኪል የብለንን። እሱ ከዓ ምስ ዘሎ ናይ ሓበሬታ፣ ምስ ዘሎ ናይ መራኸቢታት፣ ናይ ቴሌፎን፣ ናይ ስእነት ኢንተርነት ፀገም ከዓ ብጥበብ እየን ዘካይድኦ። ስለዚ ኣብ ወረ፣ ኣብ ካልእ ነገራት ክምርኮሳ ግድን እዩ። ብኡ መሰረት ከዓ ተደጋጋሚ እዋን ሓንሳብ ተባሂሉ ዝነበረ ዜና ጌጋ ኮይኑ ይፀንሕ፣ ገለ እዋን ከዓ ሓቂ ይኸውን። ስለዚ ዳርጋ ከምዚ ሪስክ እንዳወሰድካ ክትገብሮ እቲ ፈተነ። ክሳብ ሕጂ ብዙሕ ዓቢ ስራሕ ተገይሩ ግን ስቲል ከም ዝብለካስ ኣለዎ፣ ከምዚ ናቱ ድሩትነት ኣለዎ እቲ ኣብ ተኣማንነት ምፍጣር። ካብኡ ናብኡ ከዓስ ፍልይ ኣሎ ማለት ኩልና ብሓደ ይምዘና ማለት ኣይኮነን። እተን መራኸቢታት ንኤርትራ ዝዕልማ ገሊአን ኣዝየን መሰረታዊ ጌጋታት፣ ኣብ ሕልፊ ኣብ ዜና መሰረታዊ ጌጋ ዝገብራ እየን፣ ገሊአን ከዓ ርጡብ ሓበሬታ ዘሕልፋ እየን። ሕጂ እቲ ካልእ ፀገም እንታይ እዩ? እተን ካልኦት ከዓስ እተን ርጡብ ሓበሬታ ዘሕልፋ፣ ርጡብ ሓበሬታ ስለ ዘየለ ካብ ኤርትራ ክትወፅእ ወይ ከዓስ ንምርግጋፁ ኣዝዩ ከቢድ ስለ ዝኾን፣ ግድን ኣብ ወይ ግዜ ይበልዓ ወይ ከዓ ከምዚ ኣከራኻሪ ነገር ክገብራ ይደልያን እሞ ብኡ መጠን ከዓ እቲ ናይ ዜና እዋኑ ሓልፍ እቲ ጉዳይ። ኣብ ደገ ከሞኒ ሎሚ እቲ ኤርትራዊ ኣብ ብዙሕ ሃገራት ስለ ዘሎ ሲ ኣብ ደገ ንዘሎ ሕብረተሰብ ዝምልከት ከ፣ እቶም ፍጻሜታት ኣብ ደገ ኣብ ሱዳን ክኾኑ ይኽእሉ፣ ኢትዮጵያ፣ ኬንያ፣ ዩጋንዳ፣ ኣብ በብዘለውዎ ሃገራት ንዝመጾም ወይ ንዝዝርግሕዎ ሓበሬታ ኸ ግድን ካብ ኤርትራ ጥራይ ዘይኮነሲ ብሙሉእ ዓለም ስለ ዘሎ እቲ ዝርግሐ ናይ ኤርትራውያን። እሱ ናብኡ እኳ እዩ ዝምርኮስ ማለት ሲ፣ ሕጂ ወኪላት ንኣብነት ሲ ወኪላት እውን የብለን። ሕጂ ንኣብነት ንበሎስ እንድሕሪ ኤሪሳት ኮይናስ ወይ ኤሪሳት ወይ ሬድዮ ኤረና ወይ ቴሌቪዥን ኣሰና ትኾነስ ኣብ ሱዳን ወኪል የብላን፣ ኣብ ዩጋንዳ ወኪል የብላን፣ ኣብ ገለ ወኪል የብላን። ስለዚ እቶም ኣብኡ ዘለዉ ሰባት ከዓ፣ እቶም ብወለንታ ዝሰዱ ሰባት ከዓ ግድን በቲ ሞያ ዝተምሃሩ ኣብኡ ዝሰርሑ ስለ ዘይኮኑ ገለ እዋን ክጋገዩ ይኽእሉ፣ ገለ እዋን ስምዒቶም ክሕውሱ ይኽእሉ፣ ገለ እዋን ከምዚ ዝመስሎም ክዛረቡ ይኽእሉ። ስእነት ናይ ቀረባት ኣለዎም። ቪድዮ ክስእሉ ይክእሉ ይኽእሉ፣ ፅዑይ ድምፂ ክቐድሑ ይክእሉ ይኽእሉ። ባዕሎም ንባዕሎም ኣብ ካልኣይ ሃገር ኣብ ዘይርግኡ ሃገር ከለዉ ርጡብ ሓበሬታ ከሕልፉ ወይ ከዓ ከምዚ ከም ስርሖም ሓሲቦም ነቲ ነገራት ከም ጋዜጠኛታት ክኾኑ ስለ ዝኸብዶም ግድን ብኡ ክምርኮስ እዩ። ስለዚ ተፃላላዊ ከምዚ ኩሉስ ተመላላኢ ናይቲ ውፅኢት ናይቲ ስርዓት ተመላላኢ ከዓ ንስማዓኒ። እተን ንብለን ዘለና ናይ ሜድያ ትካላት ክልለያ ከይኽእላ ዶ? እቲ ናተን ባህሪ፣ እቲ ናተን ጠባይ ወይ እቲ ናተን ኣካይዳ ክልለያ ይኽእላ ዶ? ዝኾነ ሰብሲ ዝኾነ ነገር ደልዩስ ኣብዚ ኣሎ ኢሉስ ተኣማሚኑ ክኸይድ ይኽእል ዶ ወይ ክሰምዐን ይኽእል ዶ? ኣብ ከመይ ደረጃ ኣሎ ትብል? ገሊአን ዝተኣመንቲ ኣለዋ። ሕጂ ንኣብነት ሲ ቅድሚ ሰለስተ ኣርባዕተ መዓልቲ ሓንቲ ፅሕፍቲ ፅሒፈ ነይረ ኣብ ወርስኬፕ ዝብል ኦንላይን መጋዚን እያ። ሕጂ ብኣ ዝበልኳ እንታይ እያ፣ ዋላ ብኣፈይ እውን ክደግማ፣ ኣብተን ተኣማንነት ዘለወን መራኸቢ ማእከላት መራኸቢታት ልዕሊ እቲ ምዝራበን እቲ ስቕታ ንባዕሉስ ከም ጥዑይ ሓበሬታ ይውሰድ። ሕጂ ንበሎ ኣብ ክንዲ ሓደ ፍጻሜ ይህሉ እሞ ኩለን ሕጂ እተን ብዙሕ ተኣማንነት ዘይብለን መራኸቢታት ወይ ከዓ እቶም ዋላ እዚስ ካልኣይ ኣብ ማሕበራዊ መራኸቢታት እንዲ እወ፣ ናብኡ ክንኣቱ ኢና። እወ። እወ። ሕጂ እቶም ካልኦት ብቐረባ ስቕ ኢለን ይብልዎ። እተን ካልኦት ከዓ ስቕ ይብላ። ሽዑ እቲ ሰብ ናይተን ምዝራብ ዘይኮነስ ናይተን ስቕ ዝበላ ከዓ ይወስድ። ኦኬ፣ ክስቶ ስቕ ካብ በለሲ፣ ክስቶን ክስቶን ስቕ ካብ በሉሲ፣ እዚ ሓበሬታስ ገናስ ኣይተጻረየትን ማለት ኢሉስ ከምዚ ቁሩብ ፍንትት ትብል ካብ ምግብሖ ማለት እዩ። ሕጂ ሰብ ማለት ሲ ግምቶ ሰብ ዋላ ሓንቲ ጸገም የብሉን። ከምዚ እኔታ እመነ፣ እኔታ እመን፣ እኔታ ዘይትእመን ግምታት ኣለዎ። ዋላ እዚ ሕጂ ኣብቲ ውሽጢ ኤርትራ እውን ሰብ ኣዝዩ ፍንትት ደረጃ ዳ ይኹን ናይ ኤርትራ ደረጃ ዜና እምበር ዝኾነ ነገር ኣብቲ እንድሕሪ ኣብቲ መራኸቢ ብዙሃን መንግስቲ ተባሂላ ከም ዘሎ ኣይወስደን ሰብ። ጥራይ ንዓ ከም ንእሽተይ ከም መወከሲ፣ ከም ቲፕስ፣ ከም ንእሽተይ ናይ ምንጪ ድወስዳ እምበር ከም ሙሉእ ሓበሬታ ኣይወስዳን እዩ። ሕጂ ንኣብነት እንድሕሪ ሽሻይ ኣብ ቴሌቪዥን መፂኻ ሽሻይ ከምዚ ኢሉ ኣስተምህሮ ሂቡ፣ ከምዚ ገይሩ፣ ከምዚ ኢሉ መፂኡ እንድሕሪ ተባሂላ እቲ ሰብ ንዓ ኣይወስዳን እዩ። እንታይ ጥራይ ዝወስድ? ሽሻይ መፂኡ ኣሎ፣ ስለዚ ካልእ እውን ኢሉ ክኸውን ይኽእል ኢሉስ ከም ብሓድሽ ናቱ ኣገባብ ተጠቒሙ ዘድልዮ ሓበሬታ ይምርምር ማለት እዩ። ሕጂ ከዓ እዚ እውን ተመሳሳሊ ቀፂሉ ኣብተን ኣብ ደገ ዘለዋ መራኸቢ ብዙሃን ኣብ ብዙሓት እውን ሰብ ንክኣምኖ ስለ ዝሽግሮ ንእሽተይ ምስ ረኸበ ስም ጥራይ ይወስድ፣ ሓንሳብ ፍጻመ ጥራይ ይወስድ፣ ሓንሳብ ቦታ ጥራይ ይወስድ። ካብኡ ከምዚ ንእሽተይ ዘረባ ዳ ከንውሕ እምበር፣ እንታይ ብሎ ነይረ ንሓደ ዓርከይ፣ እዚ ናይ ኩናት ሕጂ ኢትዮጵያ ምስ ጀመረ ክልተ ነገር እውከስ ነይረ መብዛሕትኡ እዋን። ማለት እተን ናይ ድምፂ ወያነ ሬድዮ ቴሌቪዥን፣ እተን ቴሌቪዥን ኣብቲ ኦንላይን ማለት እዩ። ኦንላይን ኢንፋክት እቲ ፅሑፍ ናይቲ መንግስቲ ከዓ። ሕጂ ክልቲኦም ዝበሉ ኣይኣምኖን እዩ። ግን እንታይ ጥራይ ወስድ? ሎመዓልቲ ኣብ ኩናት ከምዚ ኣብ ዝወዓለ ንሰራዊትና ከም ዝደምስስ እንድሕር ድምፂ ወያነ ኩናት ከም ዝወዓለ ጥራይ ይወስድ ማለት እዩ። ዋላ እቲ ናይ ማእከላይ መንግስቲ ሓበሬታ እዝን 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 ጌርና፣ እዝን እዚ ዕኒና እንድሕር ኢሉ፣ ኣብዝን ኣብዝን ኩናት ውዒሉ ኢለ እዚኣ ጥራይ ትወስድ። እቲ ካልእ ዋላ ሓንቲ፣ እቲ ዘሎ እቲ ዝርዝር ሓበሬታ ኣይኣምኖን እየ። ማለት ኣየገድሰንን እየ፣ ኣይኣምኖን እየ። ጥራይ ኩናት ውዒሉ ብከምዚ፣ ከምዚ ኢለ ሽዑስ ናተይ ግምታት ትወስድ ማለት እዩ። ሕጂ ከዓ፣ እዚ ከዓ ኣብቲ ናይ መራኸቢ ብዙሃን ኤርትራ ከዓ እዚ ባህሪ እዚ ኣትዩ ኣሎ። ከም ዘሎ ጌርካ ትወስዶ ሲ፣ ከምዚ ኢሎም ካብ ሃለውስ፣ እስከ ንካልእ ሰብ፣ ቁሩብ ክፈልጡ ዝኽእሉ ሰብ ክንሕትቶም ዝብል ይኸይድ ሰብ ማለት እዩ። ያ፣ ምድንጓይ ናይቲ፣ ንኣብነት ሕጂ ንኽጻረ ኢልካ ተደንጉዮን ተጽንሖን ዜናታትን ፍጻሜታትን ኣሎ። እንታይ ሳዕቤን ኣለዎ ትብል ንስኻ? ሳዕቤን ኣለዎ። ሓደ ካብኡ እንታይ እዩ? ሎሚ ካብቲ ምንጪ ካብተን ቀንዲ ሓበሬታ ብዙሕ ሰብ ኣብ መራኸቢ ብዙሃን ስለ ዘሎ ዝርግሖ ማለት እዩ። ባዕሉ ዝርግሖ፣ እዚ ጻረ ጻረ ዝርግሖ እሞ ሽዑ ጌጋ ይኹን ቁኑዕ ይኹን ድሕሪኡ ኣብቲ መራኸቢ ብዙሃን ኩሉ ምስ ተቓልሐ፣ ኣብቲ ማሕበራዊ መራኸቢ ብዙሃን ኩሉ ምስ ተቓልሐ ክትእርም ወይ ዜና ክትዝርግሕ ብጣዕሚ ይኸብድ ሽዑ ማለት እዩ። ዋላ ሓንቲ ትርጉም ዘይብሉ ይኸውን። ይብለል። ሽዑ ዋላ ክትእርም ተፈተንካ፣ ዋላ ክትነግር ተፈተንካስ ኣድላይነት ዘይብሉ ኣሓልፍ ተስተማት። ሕጂ ንኣብነት ንእሽተይ ሓበሬታ ክህበካ፣ ንኣብነት ከም ኣብነት ክህበካ ነው። ፕሬዚደንት ኢሳያስ መይቱ ይበሃል ነይሩ ሓንሳብ፣ ወይ ካልኦት በብእዋኑ ማለት ከምዚ መይቱ ከምዚ ኮይኑ ይበሃል። ሕጂ እዚ ሓበሬታ እዚ ኣብቲ ኩሉ ገለ እዋን ገለ ካብተን ማዕከናት ዜናናን ገለ እዋን ካብተን ብዙሓት ካብቶም ማሕበራዊ መራኸብታትን ዝርኡ ይዝርግሕዎ። ሕጂ ኣብዚኣ ሽዑ ሰብ እንታይ ትቆፅር? እገለን እገለን ከም ዝብሎ ሞይቱ ብሉ፣ እገለ ከም ዝሞይቱ ብሉ። ስለዚ እስከ ንክስቶ ንክስቶ ንርኣየን ካብሉ እገለን እገለን እንተን ሽመን ክጠቅስ ኣብ ካልእ ዘየድሊ ስምዒት ከይፈጥር ኣይብልን። ግን ስለዚ ክስቶን ክስቶን ካብ ዘይበሉ ሲ ኣይተረጋገፀትን ሓበሬታ ትኾን ማለት እዩ። ሽዑ ኩሉ ምስ ሓለፈ ኦኬ ኣይመተን፣ ፕሬዚደንት ኢሳያስ ኣሎ ኣይመተን ምስ በለ ብዙሕ ትርጉም የብሉ ንኾኑ። ኦልሬዲስ ሰብ ዋላ ገሊኦም ሲ እንታይ እሞ መይቱ መይቱ እንታይ ትርጉም ኣለዎ ክሳብ ኢሎም ምስ ከዱ ዋላ ሓንቲ ሓለፍቲ እቲ ናይ ዜና ዕምሩ ሓልፍ ማለት እዩ። ስለዚ እሱ ሃስያ ኣለዎ። እቲ ክትፃረልካ ምድንጓይ ዋላ እኳ ግቡእ ተኾነ እሱ ሃስያ ኣለዎ። ኣብዚ ግዜ እዚ ብፍላይ ኣብዚ ዓመት እዚ ክንብሎ ንኽእል ኢና ብዝተጋነነ ቁፅርን ብዝተጋነነ ዓይነትን እቲ ማሕበራዊ ሚድያ ብፍላይ ናይ ዩቱብ በሎ ናይ ፌስቡክ ዋላ እውን ትዊተር ወሲኽካ ቅልጡፋት እንደገና ዘየተኣማምኑ ዘይተኣምኖም ሓበሬታታት ክወፁ ፀኒሖም ኣለዉ። ኣብቲ ናይቲ ሰብ ኣተሓሳስባ፣ ኣብቲ ናይቲ ሰብ እምነት፣ መረዳእታ፣ ፖለቲካዊ ግንዛበ ዋላ እውን ናይ ህይወቱ ፅልዋ እንታይ ኣሕዲሩ ትብል? ብሓንሳብ ኣብ ኩሉ ኣጠቃሊልካ ክትምልሶ እኳ ይከብድ ተኾነ፣ ካብ ኩሉ እንታይ ሳዕቤን ኣለዎ እዚታት? ብዙሕ እዋን ዘይጭቡጥ ሓበሬታ ክዘውር ከሎ፣ ከምዚ ክደጋገም ከሎ፣ ክመላለስ ከሎ፣ ኣብቶም ወሰንቲ፣ ኣብቶም ብዙሓት ሰዓብቲ ዘለዎም ኣብ ማሕበራዊ ሚድያ ይኹን ኣብተን ቀንዲ ናይ ማእከል መራኸብታት፣ እቲ ሰብ ድሕሪኡ የጥፍእ፣ እቲ ወኑ የጥፍእ፣ እቲ ናይ ሓቅነትን ናይ ገለ ምፍላይ ዓቕሙ የጥፍእ። ዝኾነ ነገር ከዓስ እንታይ ምፍላይ ኣለዎ? ሓሶት፣ ኩሉስ ሓሶት ገይሩ ወስዶ። ስለዚ እምነት የጥፍእ ኣብ መራኸቢ ብዙሃን ማለት እዩ። እዚ ሕጂ ዓቢ ሳዕቤን ኣለዎ። እምነት የጥፍእ፣ ብኡ ዝመፁ ሓበሬታ ኣይኣምንን። እዚ ከዓ ካልእ ብዙሕ ሳዕቤናት ኣለዎ። ሓበሬታ እንድሕር ዘይኣሚንካ ብመራኸቢ ብዙሃን ዝመፀካስ ብዙሕ ሳዕቤን ኣለዎ። ንኣብነት እስከ ሓደ ክልተ ጥቀሰለይ ሳዕቤኑ። ሕጂ ንኣብነት ንበሎስ ናይ ኮቪድ ናይ ጥዕና ጉዳይ ነው። ኮቪድ ከምዝን ከምዝን ኣሎ ተልካስ ሕጂ ንበሎ እንድሕሪ ኩሉ ሰብ ኣብቲ መራኸቢ ብዙሃን መፅኡ፣ ኣብቲ ማሕበራዊ መራኸቢ ብዙሃን መፅኡ ኮቪድ እኳ ሓበሻ ኣይትንክፍን ይብለካ። ንኣብነት ንብሎ ሓደ ብዙሕ ሰዓብቲ ዘለዎ ወይ ከዓስ ኣነስ ከምዚ ተዓጢነስ ሓው ይብለካ ነው። ወይ ከዓስ ማስክስ ብዙሕ ኣገዳሲ ይኮነ ይብለካ። እዚ ሕጂ ምስ ተደጋገመ እቲ ሰብ ኦኬ የጥፍእ እምነቱ ገድፎ ሽዑ። ወይ ከዓ ኣብ ወሳኒ ነገር ንኣብነት ሰብ ካብኡ ዝድለ ነገር ክሕተት ኣብ ዘለሉ እዋን ንኣብነት ከም ዝዋፅኡ እዝን ናብዝን ሓበሬታ ኣለኩም፣ ከምዚ ኣሎ ሰላማዊ ሰልፊ፣ ከምዚ ኣሎ ክስታያት ክበሃል ከሎ ወይ ከዓስ እዝን እዝን ሓበሬታ ዝጠቕመኩም ኣብ ከምዚ ዘለኹም ሃገር ክበሃል ከሎ ኣይኣምኖን። ከላእ ሓስዮም እንትኾኑ እዚኦም ከዓ ብል። ኣብዚኣ ግን ኣብርሃም ሓበሬታ ህይወት ዝውስን ማለት እዩ። ይቕሬታ ክኾልፈካ። እቲ ሕጂ ንኣብነት ናይ ኮቪድ ኣምፂእካለይ፣ ዋላ ደኣ ውሱን ወይ ውሑድ ይኹን እምበር ንኣብነት ሽወደን ሕጂ ናይ ማስክ ናይ ምጥቃምን ዘይምጥቃምን ተፅዕኖ ኣይትገብርን እያ። ኣብ ሽወደን ዘለዉ ኤርትራውያን ምስቶም ኣብ ካልእ ዘለዉ እንድሕር ኣወዳዲርካዮም ሕጂ እቲ ናይ ማስክ ነገር ከነኣእስዎ ክእሉ እዮም። ንኣብነት እየ ዝዛረብ ዘለኹ። ሕጂ ይፈላለ እዩ ከከም ሃገራትን ከከምቲ ናይቲ መንግስቲ ስርዓታት ማለት እየ፣ እቲ ኣሰራርሓታት። ብተወሳኺ እቶም መንግስታት ዘውፅዎ ሓበሬታ ከዓ ዳርጋ ዝበዝሕ ሃገራት ብቋንቋአን ብቋንቋ ናይቶም ማይኖሪቲ እውን ስደተኛታት እውን የውፅኦ እየን። ሕጂ እቲ ኣተኩሮ ክንገብረሉ ደልየ ዘለኹ ዘለዎ ኣሉታዊ ፅልዋ ኣብ ኤርትራውያን ዋላ እውን ኣብ ኢትዮጵያውያን ነቲ ኣብ ኢትዮጵያን ኣብ ኤርትራን ዝኸይድ ዘሎ ኩነታት ብዝምልከት ሓበሬታ እንታይ ሳዕቤን ኣለዎ ትንክፍ ኣቢልካለይ ነርካ። ነቲ ናይ ምቅላስ በሎ፣ ነቲ ናይ ለውጢ ምምፃእ በሎ፣ ነቲ ናይ ምብጋስ በሎ ስምዒታትን ድሌታትን ይሃስዮ ኢልካኒ ነርካ። ኣብኣ ፀቒጥካ ክትገልፀለይ። ካልእ ብዘይካ እቲ ዝጠቐስካ እቲ ናይ ምቅላስ ወኒ ካልእ ብቐጥታ ናይ ህይወት ሓደገኝነት እውን ኣለዎ። ሕጂ ንኣብነት ብዙሕ እዋን እውን ኣብ ገለ መራኸብታት ማሕበራዊ መራኸብታት ኣይኮነስ ኣብ ካልእ መራኸብታት እውን እንታይ ዜና ነይሩ፣ ኤርትራውያን ኮማንዶስ ኣብ ኢትዮጵያ ኣለዉ፣ ናይ ሻዕብያ ኮማንዶ ኣብ ኢትዮጵያ ኣለዉ፣ ናይ ህግደፍ ኮማንዶ ከምዚ ኣለዉ፣ ንኣቢ ዝሕልዉ ኣለዉ፣ ንገለ ዝሕልዉ ኣለዉ። እዚ ሕጂ ብቐጥታ ሳዕቤን ኣለዎ። ምክንያቱ ነቶም ኣብኡ ዘለዉ ኤርትራውያን ስደተኛታት ኣብ ኢትዮጵያ ዘለዉ ብዙሓት ስደተኛታት ዕላማ ናይ ህዝቢ ክገብሮም ይኽእል። ዕላማ ናይቶም ሕቃን ማለት ከምዚ ብለዉ፣ ስለዚ ኤርትራውያን እዚኦም ኩሎም ልኡኻት ናይ ህግደፍ እዮም፣ ስለዚ ክንቀትሎም ኣለና፣ ክንሃርሞም ኣለና ዝብል ቀጥታ ክስታይ ክህልዎ ይኽእል እዩ። ኣብ ርእሲኡ እዚ ተደጋጋሚ ዝፍጠር ናይ ፍርሒ ዓይነት ኣሎ። ከምዚ ከይረጋገፅካ ሓደ ነገር ኤርትራውያን ግፈፉ ኣለዉ፣ ኣብ ኢትዮጵያ ኤርትራውያን ግፈፉ ኣለዉ፣ ይውሰዱ ኣለዉ። ሽዑ ምስ ሓተትካ እንታይ እዮም ስልካስ እንድዒ ኣይፈለጥኩን ብለካ ወይ ከዓስ ዋው ዘሎ ሰባት ምስ ሓተትካዮም ሽዑ ኣይፈለጥናን ይብሉኻ። እዚ ሕጂ ወይ ራዕዲ ፈጥር፣ ዘየድሊ ራዕዲ ፈጥር፣ ዘየድሊ ምሽቓቕ ፈጥር። ሕጂ ንኣብነት ካብኡ ክሃድሙ ክብሉ ኣብ ገለ ዘየድሊ ክስታይ ክኣትዉ ክእሉ ይኾኑ። ንእሽተይ ኣብነት ክበካ፣ ቅድሚ ገለ ሰሙናት ክኾንሲ ሓንቲ ኣብ ትዊተር ተጠቃሚት ኤርትራውያን፣ እዚ 40 ዶ 50 ኤርትራውያን ካብ መዓስከር ስደተኛታት ናይ ትግራይ ኣዲስ ኣበባ መፅኦም ሲ ብኣውቶቡስ እናመፁስ ተገይፎም ጠፊኦም ኢላስ ትዊት ገይራ። ሽዑ ንዓይ ንክልተ ሰለስተ ሰባትን ከዓ ታግ ትገብረና፣ ፕሊስ ኣቃልዑ ትብለና። ፕሊስ ደስ ማለት ተዛረብሉ ገለ ትብለና። ድሓር ኩሉ ሰብ በቃ ቃልሕ ሪትዊት ገብሮ ከምዚታት ኤርትራውያን ጠፊኦም ገለ ብል። ዳሕራይ ኣነ ከይረጋገፁ ትዊት ክገብር ገለ ስለ ዘይትኸውን ፕራይቬት ዝፅፈላ ንዓ ብውልቂ እንታይ ዝትብለ ዘለኺ ብላ፣ እንታይ ኣጓኒፉ ብላ፣ ገለ ትበሃል ክስቶ ትበሃል ኣሎ፣ ገለ መለ በዚ ሃንድል ክስቶ ሓቢራተኒ ንዓ ሕተታ ትብለኒ። ንዓስ ሓታኒ እንታይ ኣላት ክኸሳ። ሽዑ ስክሪንሾት ሰደደትላ፣ ናይቲ መልእኽቲ ሰደደትላ ትሰደለይ። እቲ ፅሑፍ ብትግርኛ እዩ ነይሩ። ሽዑ ኣንቢብዮ፣ ኦኬ ካልእ ከብላ እንድዒ ካልእ እስ የበልኩን። ኣነ ካስ ኣብ ደገ ዳዕቤታ እዚኣ ኣበይ ምዃና ይፈልጣን እዛ ሃገር ኣበይ ከም ዘላ እታ ጓል ካብ መጀመርያ ሰደለ ዘላ ማለት እዩ። ናይ ቋንቋ ፀገም እውን ኣለና። ትግርኛ ኣይተንብብና እዚኣ ሕጂ። እቲ ኣብ ትግርኛ ትፅሕፋላ እዚኣ ኣብ ትግርኛ ኣይተንብብና። ሕጂ ኦኬ ገለ ስተርዲን ኦኬ ኢለ ሽዑ ድሕሪ ንፅባሕቲ ድዩ ገለ እንታይ ትብለኒ? ኣሃ ኣብርሃም ኣፕዴት ገብረካ ኢለ እቶም ሰባት ሲ ናብ እንዳ ፖሊስ ናብ ገለ ተወሲዶም ፀኒሖም ግን ኣፃርዮም ፈንዮሞም ሕጂ ትብለኒ። ሽዑ እንታይ ይብላ? ፅቡቕ እንቋዕ ተፈነዉ እንቋዕ ተፃረየ፣ ግን ሲ ከምዚ ዓይነት ፅሑፍ ምዝርጋሕ ሓደገኛ እዩ። ከየፃረኽስክስ እንታይ ኮይኑ ስለምንታይ ከምኡ ኮይኑ ከየፃረኽስ ስእልክስ ከምዚ ትግበሪ ገለ ብላ። ሽዑ እንታይ ትብለኒ? ኣነ ጠባይ ኮንኩን ኣይገድሰንን ኢኻ ዝብለኒ። ሕጂ ከም ኣብነት እየ ዝብላ ዘለኹ ኣዝዩ ብዙሕ እዩ ማለት ሲ ትረፍ ኣብ ማሕበራዊ መራኸቢታት ኣብ ብዙሕ ኣብቲ ቀንዲ መራኸቢ ብዙሃንና ዝበሃሉ ከምዚ ዓይነት ትርኢታት ይደጋገም እዩ። ከይረጋገፅካ ቀፅል፣ ሶሪ። ከይረጋገፁ ወይ ከዓ ሓደ ሰብ ኢሉ ከምዚ ንኣብነት ኣብ ሱዳን ኣሎ ሰብ ሓደ ዓርኪ ኣሎ ካብ ሱዳን ይገፉና ኣለዉ ይብለካ። ሕጂ ንስኻ ጋዜጠኛ ይገፉና ኣለዉ ሱዳን ይገፉ ኣለዉ ንኤርትራ ይብለካ። ሕጂ ከም ጋዜጠኛ ኦኬ ሓደ ለሱ ኣበይ ኣለኻ ኣብ ካርቱም እሞ ኣበይ ኣበይ ኣሎ ቁሩብ ትሓቶ ሽዑ ተረጋግፅ ሓሳ ማለት እንድሕር ጋዜጠኛ ኮንካ ቅድሚ ምዝርጋሕካ ናብ ህዝብስ እዚ ኩነታት ንውልቂ ጥራይ ንበይኑ ድዩ ሓደ ትሪኦ ኣለዎ ድዩ ስለምንታይ ኢኹም ዕላማ ቁሩብ ንዚ ከይሓተትካስ ብቐጥታስ ናብ ደገ ተውፅእና። ሕጂ ኸ ኣብ ከምዚ ተነቃፊ እዋን እቲ ሰብ ካብ እቲ ሓበሬትኡ ካብተን ቀንዲ መራኸቢታት ዘይኮነስ ካብ ተራ ማሕበራዊ መራኸቢታት እውን ስለ ዝወስዶ ኩላትናስ ሓላፍነት ኣለና። ከምዚ ሓላፍነታዊ ዜና ክንዝርግሕ ቁሩብ ዘተኣማምን ጭቡጥ ሓበሬታ ክንዝርግሕ ሲ ሓላፍነት ኣለና። ሕጂ በዚ ትብለን ዘለኻ ሲ እዚ ናይ ሓበሬታ ጉዳይ ኣብተን ትካላት ናይ ሜድያ ጥራይ ዘይኮነ ሲ ኣብ ነፍሲ ወከፍ ሰብ ተመርኪሱ ኣሎ ትብለኒ ኣለኻ ኮይኑ ዝስምዓኒ ኣሎ። ሓቀይ ድየ? ተመርኪሱ ኣሎ። ንሕና ኻስ ነቲ ስርዓት ንነቅፍ ኣለና ማለት ሕጂ ብደገ ዘለና ይዛረብ ነቶም ደገፍቲ መንግስቲ እውን ኣይኮንኩ ዝዛረብ ዘለኹ። እቶም ንቃወም ዘለና ነቲ ስርዓት ንሕና ስእነት ተሓታትነት ሕጂ ኣንተ ወይ ሽም ምጥቃስ ኣይደልን ሎም ንግሆ ሲ ምስ ሓደ ሰብ ከምኡ ዝዛረብ ነይረ፣ ከምዚ ዝፀሓሓፍ ነይረ ኣብ ትዊተር እዩ ብካልእ ብናይ ብርዒ ሽም ይጥቀም። ሕጂስ ገለ ሓቲትንስ ደሓር ሓቲት ስለምንታይ ብናይ ብርዒ ሽም ትጥቀም? ኖ ኖ ኣነ ከምዚ ኢለ ከምዚ ኮይነ ዝስክፍ ገለ እዚ ሕጂ ቅድሚ ሕጂ እውን ኣብ ብዙሕ ግዜ ተመሳሳሊ ዝፅሕፈሉ ማለት ነቲ ስርዓት ብስእነት ተሓታትነትን ንሓቶ ኣለና፣ ብስእነት ተሓታትነትን ነቕፎ ኣለና። እንድሕር ንሕና ካብኡ ዝገድድ ትኾንና ዋላ መራኸቢ ብዙሃን ጥራይ ምዃኑ ኣይኮነስ ተራ ሰባት ኣነ ሓላፍነት ኣለኒ ነቲ ዝርግሖ ሓላፍነት ክወስድ ጌጋ እንድሕር ዘርጊሐ ምክንያቱ ኣብቲ ናተይ ፌስቡክ ኣብቲ ናተይ ትዊተር ሰዓብቲ ስለ ዘለዉ ምክንያቱ ኣብርሃም ካብ በሎስ ሓቂ እዩ ማለት እዩ ኢሎም ክኣምኑ ስለ ዝኽእሉ ሓላፍነት ኣለኒ። ከም መራኸቢ ብዙሃን ደግሞ ከም ተራ ሰብ ሓላፍነት ኣለኒ። ያ ናብ ድሕሪት ክመልሰካ እየ ናብ 2001 ማለት እዩ። ካብ 97 8 ክንጅምር ንኽእል ኢና። ሽዑ ጋዜጣታት ብሕቲ ስለ ዝነበራ ኣብ ኤርትራ ኣብቲ ግዜ እቲ ከመይ ዓይነት ስራሕ ይሰርሓ ነይረን? ንሓበሬታ ዝምልከት፣ ንዜና ዝምልከት፣ ምስቲ ኩነታት እውን ተመሳሳሊ ኩነታት እዩ ዘሎ። ሎሚ ኣብ ውግእ ኣሎ እቲ ከባቢ፣ ሽዑ እውን ኣብ ውግእ ነይሩ ማለት እዩ። ሕጂ ሽዑ ከመይ ዓይነት ስራሕ ሰርሓ ነይረን? ንዜና ዝምልከት፣ ንቃለ መጠይቃት ዝምልከት፣ ሓፈሻዊ ስፔሻሊ ግን ኣብ ዜና ከመይ ነይሩ እቲ ናተን ንጥፈታት? እቲ ህዝቢ ኸ ከመይ ነይሩ ንዕአን ዝነበሮ ተቐባልነት? እንደገና እቲ ብናይ ወያነ በሎ ብናይ ኤርትራ በሎ ዝህብኦ ዝነበራ ምስልን ዘውፅኦ ዝነበረ ሓቅነትን ከመይ ትዝክሮ ንስኻ? ድሓር ኣብ መንጎ ናብ ዘለኻ ክንቅፅል ኢና። ኣብአን ጥራሕ ክትምልሰለይ መጀመርታ። እቲ ናይ ሓበሬታ ኣገባብ እቲ ናይ ዜና ተመሳሳሊ እዩ። ምክንያቱ እቲ ስርዓት ዕፉን ስርዓት ዘለና ኣብ ኤርትራ ዋላ ኣብቲ እዋን ኩናት ይኹን ዋላ ኣብቲ ካልእ ሓበሬታ ውስጥ ዕፁብ ኩሉ ግዜ ትረፍ ነቲ ናይ ብሕቲ ጋዜጣታት ዋላ ነቲ ናይ ናቱ ማእከል ሓበሬታ እውን ኣይህብን እዩ። ንሳተን ግን ተቃሊሰን ተጣባብየን ገለ ሓበሬታ የምፃ ነይረን። ብዙሕ እዋን ሕጂ ተመሊሰ ቅድሚ 2 ዓመት ገለ ኣብ ላይብራሪ ኦፍ ኮንግረስ ኣብ ኣሜሪካስ ከይደ የንብበን ነይረ እተን ጋዜጣታት ናይ ብሕቲ። ዋላ እቲ ምንጪ ሓበሬታ ዝነበረ ሰብ እንታይ ሬድዮ ድምፂ ኣሜሪካ ከምዚ ኢላ፣ ቢቢሲ ከምዚ ኢላ፣ ብዙሕ ቀረባ ስለ ዘይነበረ ሽዑ ሲኤንኤን ከምዚ ኢላ ኣብቲ ካልእ ዝረኸብኡን እንከላይ ንዑ ከም ምንጪ ሓበሬታ ዝወስዶ ነይረን። ኣብ ህዝቢ ዓቢ ተቐባልነት ነይሮን። ምክንያቱ ሰን ጥራይ ካልእ ኣንፈት ዝህባ ከምዚ ሬድዮ ድምፂ ኣሜሪካ ነይራ ሽዑ ዝዝክሮ ማለት እዩ። ካልእ ብዙሕ የለን። ከምዚ ካልእ ምንጪ ሓበሬታ የብልካን። ኢንተርነት ኣይነበረን። ቢቢሲ ሰብ ዝሰምዕ ውሑድ እዩ፣ ውሱን እዩ ገለ። ካልእ ከዓስ እንደገና ሰን ዋላ እውን ዋላ በዓል ቢቢሲ ሲኤንኤን ኣትሊስት ናይ ቢቢሲ ወኪል ነይሮም ኣብ ኤርትራ። ሰም ክሰዱ ይኽእሉ እዮም፣ ግን ሰም እውን ተመሳሳሊ መስርሕ እዮም ዝሓልፉ። ብመሰረቱ እቲ መንግስቲ ወይ እቲ ስርዓት ሓበሬታ ስለ ዝዕፍን ከም ባህሪ እውን ማለት ከም ሓበሬታ ከም ባህሪ ስለ ዝዕፍን ኩሉ ሰብ ተጣቢቡ ተዓፃፂፉ እዩ ዘምፅኦ። ካብኡ ናብኡ ግን ሰናዊ ቅርበት ስለ ዝነበረ ናብቲ ኩነታት ማለት ኣብ ውሽጢ ኤርትራ ኮንካን ኣብ ደገ ኮንካን በበይኑ እቲ እዋን ብውሕዱስ እቶም ጋዜጣታት ብዓይኖም ዝርእይዎ ኣለዎ፣ ብኣካል ዝርእይዎ ኣለዎ። ሕጂ ግን ምስቲ ርሕቀት ቦታን ምስቲ ምፍላይን እዩ ዝጋግ ዝምፅእ ዘሎ። እዋ ሕጂ እንታይ ደልያ ክትውስኸለይ ኣብኣ ከለካ ኣብርሃም፣ እቶም ናይ ሽዑ ዝነበሩ ናይ ብሕቲ ጋዜጣታት ምስቶም ላዕለዎት ሓለፍቲ እውን ጥቡቕ ርክብ እንዳገበሩ መፂኦም ክሳብ ኣብዚ ናይ መጨረሽታ ግዜ ከምቲ ንሪኦ ከምቲ ንሰምዖ ማለት እዩ። እሶም ሓገዝቲ ነበሩ እንዶ ነቲ ሓበሬታ ነቲ ኩነታት ነቲ ህዝቢ ንምርዳእ፣ ምክንያቱ ካብ ቃልቶም ሓለፍቲ ይሰምዕዎ ስለ ዝነበሩ። ብተወሳኺ ብሓፈሽኡ እቲ ኤርትራዊ ኸ እቲ ኤርትራዊ ሕብረተሰብ ሲ ብሓፈሽኡ ተዛራባይ ድዩ ኸ ነጋራይ ድዩ ኸ ንፍጻሜታት ተገዲሱ ናብ ህዝቢ ክበጽሕ ኣለዎ በሃላይ ድዩ ኸ ተገዲሱ እዚኣስ ህዝቢ ክፈልጥ ኣለዎ ዝብል ባህሪ ኸ ኣለዎ ድዩ? ብዘይካ እቲ መንግስቲ ዘለዎ ባህሪ እቲ ሕብረተሰብ ከ ባዕሉ ኣብቲ ግዜ እቲ ኣማዕቢሉ ነይሩ ድዩ? ሕጂ ኸ ለውጢ ገይሩ ድዩ? ሕጂ ምናልባት ንእሽተይ ብናተይ ኣረዳድኣ እቶም ሓለፍቲ እቶም ድሓር ጉጅለ 15 ዝበሃሉ ድሓር ተኣስሩ በዓል ጴጥሮስ ሰሎሞን፣ በዓል መሓመድ ሸሪፎ፣ በዓል ድሩዕ ማለት እዩ። ኣብ መጨረሻ እዮም ክዛረቡ ጀሚሮም እምበር ኣብ ስልጣን ከለዉ ተዛረብቲ ይነበሩ ኣይዛረቡን ነይሮም። ተመሳሳሊ ልክዕ ከምቲ ናይቲ መንግስቲ ኣካል ናይቲ መንግስቲ ከምኡ እዮም ሓበሬታ ይዕፍኑ፣ ነቶም ጋዜጠኛታት ብሉ ዳሕራይ ይዛረቡ ዝነበሩ ከዓስ ነቐፌታ እዮም ክዛረቡ ጀሚሮም እምበር ዝተፈለየ ሓበሬታ እውን ዘይሓውሱ። ስቲል ማለት ብዙሕ እዋን ከምዚ ስለ ዝረሓቑ ሕጂ ስለ ዝተኣስሩ ወይ ከዓ ስለ ዝተዓፅዉ ከምዚ እንታይ ምድንጋር ዝፍጠር እዩ ምስ ራሕቂ እዋን ከምዚ ብዙሕ ናፃ ምንጪ ሓበሬታ ከም ዝነበረ ላይካ ከምዚ ፍሪ ናይ ሓበሬታ ናፃ ከም ዝነበረ ዓይነት ኣምሲልካ ዝረብ ሕጂ ኣይነበረን ከም ዋላ ሽዑ። እሶም እተን ዳሕራይ ይዛረበን እውን ውሱናት እየን። ኢሳያስ ኣኼባ ምባል ምርካብ ኣቢልና ከምዚ ጌርና ከምዚ ኮይኑ ማለት መብዛሕትኡ ምስ ኢሳያስ ዝተሓሓዘ እዩ። እሱ ሕጂ ንሰብ ዘገረሞ እንታይ እዩ ወይ ከዓስ ኣብቲ ባህሪ ናይ ህዝባዊ ግንባር ፍፁም ስለ ዘይነበረ ከምኡ ዓይነት ጠባይ ንሓለፍቲ ብሕልፊ ንሓላፊ ወይ ከዓ ነቲ ኣብ መሪሕነት ዘለዎ ኣካል ብግልፂ ምንቃፍ ስለ ዘይነበረ እሱ እዩ ሰብ ከም ፍሉይ ተኣምር ገይርዎ እምበር ዋላ ሰሙን እኳስ ሕጂ ናፃ ኮንና ርሕቕ ኢልና ክንግምቶ ተኾናስ ፍሉይ ሓበሬታ እኳ ሓንቲ ይሃቡን። ሕጂ ንበሎ ንኣብነት ካብኡ ናብኡ ከማንሲ ኣብ ደገ ዝወፅእ ዘሎ ዳሕራይ ይዓቢ። ሕጂ ንብሎስ ሕጂ ሳብ እንታይ ይግበር ሕጂ ንብሎስ ብዙሓት ተጋደልቲ ዝነበሩ ከም በዓል ተስፋይ ተምነው ገለስ ምስ ብዙሓት ስርዓት ክዛረቡ ጀሚሮም ዳሕራይ ዝወፅእ ነው። ሕጂ ጥራይ ግዜ ንሳቶም እውን እቶም ጉጅለ 15 ኣይተዛረቡን። ጥራይ ምስ ኢሳያስ ዘለዎም ጉዳያት እዮም ሽዑ ዝዛረቡ ነበር። ፍፅም ኣብ ሜዳ ከምዚ ንገብር ኢና፣ እዚ እዚ ነይሩ ውሽጥና፣ እዚ ነይሩ ኣሰራርሓና ኣይበሉን ፍፅም። ስለዚ ዋላ ዳ ማለት ንምንኣስ ኣይኮነን ዝዛረቡ ዘለኹ ተወሳኺ፣ ግን እቲ ናይ ሓበሬታስ ብዙሕ ዝተፈለየ ባህሪ ወይ ከዓ ዝተፈለየ መልክዕ የብሉን እስካብ ሕጂ። ተመሳሳሊ ዝቕፅል ዘሎ። ፅቡቅ። እታ ካልኣይቲ ንእሽተይ ዝበልካ እታ ናይ ህዝቢ ከዓ፣ እታ ናይ ህዝቢ ሓበሬታ ከም ሕብረተሰብ ኣብ ባህርያቱ ሕብረተሰብ እዩ። እሱ እውን ከምኡ እዩ። እዚ ሓደ ናይ ሜዳ ናይ መራኸቢ ብዙሃን መፂና ናይ ምዝራብ ቅሩብነት የብልና ብዙሓት። ኩሉ ሰብ ድሕሪ ብዙሕ ሰብ ድሕሪ ንዓ ተዛረብ ኣነ ሓን ክስቶ ኣሎ እንዶ ንኻልእ ካብ ንሱ ከግላይ ዝፍትን። ካብኡ ናብኡ ከዓ ሕጂ ብሕልፊ ኣብቲ ናይ ትግርኛ ሕብረተሰብ ማለት እዩ፣ ኣነ ዝፈልጦ ማለት እዩ፣ እቲ ኣጸቢቐ ዝፈልጦ። ኣብኡ ናይ ሓበሬታ ዓይነት ምልዋጥ ብዙሕ የለን። ሕጂ ኣብ ካልእ ኣብቲ ኣካል እቲ ሕብረተሰብ ኣሎ፣ ሕጂ ኣብ ትግረ ኣሎ። ኣብ ዓፋር እውን ኣሎ ከምቲ ካልኦት ሰባት ዝዕልሉ ማለት እዩ። ማናስ ብክልተ ሰብ ክመፁ ከለዉ ሕጂ ብትግራይ ምርኤካ ማለት እዩ፣ ምሰማዕካ ምርኤካ ማለት እዚ ከም ባህሊ ኣሎ። ኩሉ ሽዑ ዘርዚርካ ትነግሮ ኢኻ። ኣብ ዓፋር እውን ተመሳሳሊ ኣሎ ከም ዘሎ ስምዒት። በዚ ክልተ ሰብ ክራኸቡ ከለውስ እቲ ሓደ ኩለን ዘርዚሩ ነግሮ፣ እቲ ሓደ ከዓ ዝረኣየን ኩለን ዘርዚሩ ነግሮ፣ ሽዑ ሓበሬታ ለዋወጥ ማለት እዩ። ሕጂ ኣብ ትግርኛ ኣብቲ ናይ ከበሳ ዓይነት ኣትሊስት ከምኡ ዓይነት ብዙሕ ባህሪ ዘሎ ይመስለኒ። እዚ ከዓ ይቕፅል እዩ ሽዑ ማለት ኣካል ናይቲ እቲ መንግስቲ እውን ኣካል ናዚ ዓይነት መብዛሕትኡ ናይቲ ናይ ከበሳ ዓይነት ባህሪ እንዲዩ ሒዙ ዘሎ። ኣብኡ ሽዑ እቲ ጭቡጥ እቲ ነገናስ ሰረት እውን ኣሎ ኣብቲ ናይ ማርክሳዊ ከም ናይ ወታደራዊ ምዃኑ እውን ወታደራዊ ምስጢር ኩሉስ ከምዚ ወታደራዊ ምስጢር ዝሕሰብ ወታደራዊ ዕላማታት ኢልካ ኣይትነግርን ኢኻ። ስለዚ ንሱ ከዓ ቀፂሉ ሕጂ መንግስቲ ምዃኑ ኣይፈለጠን። እቲ መንግስቲ ስርዓት መንግስቲ ምዃኑ ዳርጋ ኣይፈለጠን። ገናስ ውድብ ዘሎ ይመስሎ ዘሎ ዝጋብ ሕጂ እቲ ጋብ እውን ከምኡ እዩ። ብተወሳኺ ምዛ ተብላ ዘለና ትኸይድ ኦፍኮርስ ናይ ሓበሬታን ናይ ዕላላትን ወይ ከዓ ናይ ሓበሬታን ድዩ ትዕላልና ግን ባዶ ሰለስተ ከዓ ዝበሃል ኣሎ። ልሙድ እቲ ሰብ ዝለመዶ ዝጥቀመሉ ዝኣምኖ ከማን ክትብል ንኽእል ኢና። ሕዚ ሕጂ ምስቲ ምጥፋእ ናይ ብሕቲ ጋዜጣታት ዝዓበየ ዶ ኮይኑ ይመስለካ፣ ኮይኑ ዶ ስማዓካ፣ ዋላስ ብመሰረቱ ክስርሓሉ ስለ ዝጸንሐ ቅድሚኡ ዝቕጽል ዘሎ? ምክንያቱ እቲ ባዶ ሰለስተ ዝያዳ ተኣማናይ፣ ኣፍራሓይ፣ ኣርዓዳይ ካብቶም ተጨበጥቲ ናይ ሓበሬታ ማዕከናት ማለት እዩ። እዚ ክንምታይ ጽልዋ ነይርዎ? ጽልዋ ነይርዎ። እስካ ሕጂ እውን ጽልዋ ዳርጋ እሱ ዝቕጽል ዘሎ ከምዚ ስርዓት ኮነ ኢሉ ዝፍንዎ እዚ ሓበሬታ ኣሎ። ሕጂ ንኣብነት እተን መራኸቢ ብዙሃን ናይ ኤርትራ ደገ ዘለዋ ምስ ረኣየን እቲ ናተን ሰንኮፍነት ንገሊአን ዘይኮነ ሓበሬታ በቃ ሕጂ ኮነ ኢሎም ካብ ጸጥታ ካብ ገለ ዝብገስ ማለት እዩ። ሕጂ ንኣብነት ገለን ገለን ከምዚ ኮይኑ ኢሉ ይፍኑልካ እሞ ንስኻ ከዓ ምንጩ ከረጋገጽካ ትፍንዎ። ሽዑ እቲ ህዝቢ ከዓ ጌጋ ምዃኑ ምስ ፈለጦ እምነት ተጉድሉ ማለት እዩ። ወይ ከዓ ገሊኡ እዋን ራዕዲ ንምፍጣር እዩ፣ ገሊኡ እዋን ኮነ ኢልካ ንምድንጋር እዩ፣ ገሊኡ እዋን ነቲ ስእነት ሓበሬታ ካልእ ንምፍጣር እዩ። ሕጂ ኣብ ገሊኡ ክሰርሕ ይኽእል ይኸውን ማለት እቲ ዕላማ ክሃርም ይኽእል ይኸውን። እቲ ፀገም ግን ንምርግጋፁ ስለ ዝኸብድ ናይ ኤርትራ ኩሉ ነገር ሕጂ ንበሎ ንኣብነት ኤርትራስ ኣብዚ ኩናት ናይ ኢትዮጵያስ ኣተያእቶትን ክንዲ ዝዋን ወሲዱ ነው። እዚኣስ መሰረታዊ ነገር እያ ክትኮን ዝግባእ ጋለስ ግን ኣያእቶትን ከምዚ ውዒሉ ኢሎሞ ትማሊ፣ ከምዚ ኣትዩ ኢሎሞ፣ ከምዚ ነይሩ ብስመራ፣ ከምዚ ነይሩ ብደቀምሓረ፣ ከምዚ ነይሩ ኣብ ሰንዓፈ ትብል ማለት እዩ። እዚ ሕጂ ዝኾነ ናፃ ምንጪ እንተዝህሉ የለን ክንዚ ክፍለ ሰራዊታትን ክንዚ ክብል ምኽኣለ ግን ብዕምቆት ከማን ዝርዝር ከማን ክበሃል ምተኻእለ። እወ እሱ ስለ ግን ንስኻ ትኣምኖን ሓደ ትብለሉ ኣብ ኤርትራ ዘሎ ካልእ ነገርካ ንካልእ ደሓን ንፈልጥ ብሎ ካልእ ነገርካ ምንጪ ከም ትዕዝብቲ ብርሃን ከም ትዕዝብቲ ብርሃን ነቶም ተሓቶም ሰባት ከማን ኣብቲ መንግስቲ ወይ ኣብቲ ዘሎ ስርዓት ዘለዎም ኣብ ዘለዎም ፅልኣትን ፍትወትን ከማን ክምርኮስ ርኢና ኢና ዝሓለፈ ግዜ። እሱ እንዲያ ከምዚ ብዙሕ እዋን እቲ እንታይ ኣሎ ኣብዚ ማሕበራዊ መራኸብታት ክቱር ሕርቃን ናይቲ ስርዓት ዘለዎ ሰብ ዋላ እኹን ኣይኹን ድሕሪ ገለ ነገርስ ነቲ ስርዓት ተደኽሞ ኢሉ ጥራይ ይሓስብ። ሕጂ እንድሕሪ ኣሪምካ ምሳኻ ሓርቕ። ንኣብነት ሕጂ ንእሽተይ ክነግር ከምዚ መዓስ እዩ ፕሬዚደንት ኢሳያስ ፕሬዚደንት እየ ዝብሎ ስትል ብዙሕ እዋን እንዲ ዝሞት መቸም ኣብዚ መራኸቢ ብዙሃን ኣብዚ ናይ ወረ ገለ ሕጂ ሓደ እዋን ሲ ኣይሞተን ከም ዘሎ ገለ ኣብ ትዊት ኣብ ፌስቡክ ፖስት ገይረ ኣይሞተን ኣሎ ጌጋ ሓበሬታ እዩ ዝገለ ሸብ ንዓይ ጸልመኒ ሽዑ ሰብ ሓሳብ እስኻ ደኣ ገለ ሕጂ እንታይ እዩ እንታይ ከስልካ ዘይንሕጎስ ከዚ ትፍና እንታይ ከስልካ ትብል ሕጂ እንታይ ሰብ ብጣዕሚ ስለ ዘወረዶ ደረጃ ነቲ ናይ ሓበሬታ ጥራይ ን5 ሰዓት ሓጎስ እምበር ድሕሪኡ ኣገድስኒ ሓቅነቱ ትብል። እቲ ዘሕዝነካ ከዓ እተን ገለ ኣካል እተን መራኸብታት ከምዚ ዓይነት መርገፂ ዝወስዳ ኣለዋ። ኣገድስኒ እዩ ከምዚ ዋላ ሓንቲ እንታይ እሞ ዋላ ምስ ኣረምካ እንታይ እሞ ደይክመውት ትፅዋሕ ንጎ እንታይ ኣለዎ እንታይ ዝዘረባ ኣሎ ዘለዋ። ኣብ እንታይ ዝበሃል ከ ኣብርሃም ኣብ ከም ሕብረተሰብ ከ ኣብ ምሕታት ኣብ ምጥያቕ ከምዚ ኣፅኒዕኻ መን ኢሉ ኣበይ ተባሂሉ መዓስ ከመይ እንታይ ኣብ ዝብሉ ኸ ኣለና ዶ ባህሪ ከምኡ? ምክንያቱ ኣብዚ ምዕቡል ዓለም ሲ ከምዚ ሰሚዐ እንተ ኢሉ ሓደ ሰብስ ኣበይ እዩ ዝበሃል? መን ጋዜጣ ከምዚ ኢላ፣ ሬድዮ ከምዚ ኢላ፣ ቴሌቪዥን ከምዚ ኢላ መልሲ ኣላቶ ዝኾነ ሰብ። ኣባና ከም ሕቶ ኣሎ ዶ? ብመሰረቱ እንድሕር ተባሂሉ እንተልካስ ኩሉ ሰብ ይቕበሎ ድዩ ዋላስ ሓተቲ ኢና? ከመይ ትግምግሞ? ናይ በየነ ሃይለ ጽሕፍቲ ኣላ ሓንቲ ኣብ ትስብእቲ ባጉ። ሕጂ ብዛዕባ እቲ መሰረታዊ ነገር ሰብ ክሓትት ኣለዎ እዩ ዝብል ኣብቲ መጽሓፍ። ማለት ሰብ ሓታቲ ክኾን ኣለዎ። መላሲ ዘይኮነስ ሓታቲ ክኾን ኣለዎ። ሽዑስ ኣብ መንጎ ዕላል እንታይ ይብሉ ሓደ ኤርትራውስ ሓተቲ ድዮም መለስቲ ይብሎ ሓቶ እቶም ካራክተር እዮም። ሽዑ እንታይ ይብሉ ካብ ሓኪም ጠበቓ ዘዋሪ ታክሲ ትሒዝካስ ሓተቲ ዘይኮነስ ክሳዕ ንሕተት ከማን ተጸቢና ኢና ስና ንምልስ ማለት ከይተሓተትካ እውን ኢኻ ትምልስ። ሕጂ ጀስት እቲ ሓፈሻዊ ርእይቶ ምሃብ ማለት እዩ ኣብታ ናቱ ጽሕፍቲ ግን ከምኡ ዓይነት ግን ብዙሕ የለን። ከምዚ ከምኡ ዘይኮነስ እቲ ዕለታት ናይ ምምዝጋብ ባህሪ እውን ስለ ዘየለ ብዙሕ ጀነረሲ መዓስ ወፂኻ ካብ ኤርትራ ተይልካ ንዓስ ቅድሚ ክንደይ ዓመታት ጌርና ኢና ጥራሕ ትብለኒ። ክንደይ ዓመታት ጌርና እንድዒ መዓስ ወዲእ 2012 13 እንድዒ መቸም ኣብታት እዋን እዩ ትብል። እዚ ዓይነት ባህሪ ስለ ዝኾነ ብዙሕ ሪከርድ ናይ ማለት ናይ ምምዝጋብ ኣብዚኣ ሕጂ ብባህሪኦም ተጋደልቲ ዋላ ኣብ ሰራዊት ዳሕራይ ኣብ ኣገልግሎት ዝነበሩ ብጣዕሚ ክስታይ ኣለዎም ባህሪ ኣለዎም ከምኡ ናይ ምምዝጋብ። ሕጂ ተጋደልቲ እንድሕር ሓቲትካ 78 ወርሒ 8 ዕለት ክንድዚ ገለ በሃል ራንደም ውግእ ገለና ከም ባህሪ ነይሩ ኣብቲ ውድብ ማለት እዩ። ዋላ ዳሕራይ ኣብቶም ኣባላት ኣገልግሎት እውን ከምኡ ዓይነት ባህሪ ኣለዎም። ኣብቲ ካልእ ሕብረተሰብ ግን ከምኡ ዓይነት ናይ ምምዝጋብ ባህሪ ስለ ዘየለ ኣይ ምሕታት የለን፣ ከምዚ ምፅራይ የለን፣ ከምዚ ወይ እውን ደጋጊምካ እንድሕር ሓቲትካስ ንኣብነት ንስኻስ ኣታ ትማሊ ከምዚ ኮይኑ ኢሎሞ ኣብ ኣስመራ ትብለኒ እሞ መን ደኣ ኢልካ ተኢለ ዘለካ ትሰምዕ ዲኻ ዋላ ካልእ ትምፅእ ኢኻ ትብለኒ ማለት ወይ ኣነ ዝበልኩኻ ሰሚዕካ ሕጂ ወይ ከዓ ስቕ በል ገለ ኢኻ ትብለኒ። ስለዚ ንክትፃረስ ኣይተባብዐና። ሕጂ ገለ ነገር ቀፅል። ሶሪ ቀፅል። ገለ ነገር ክፅሕፍ ተኮይነስ ሕጂ ሓንሳብ ይሓትት ከምዚ ንበሉስ ከም ዝፈልጡስ ሓበሬታ ባሃቡኒ ገለስ ኣብ ፌስቡክ ና ትሓትት። ሕጂ ሰብ ዝፅሕፈለይ ማለት ውልቁ ዝፅሕፈለይ ከም ዘሎ ሽዑ ሓቶም ኣነ ሽዑ ብዙሕ ሓቶም ከምዚ ከምዚ መዓስ ከምዚ ኮይኑ ሽዑ ሓርቁ እቶም ሰባት ማለት እንታይ እንታይ ክትከፍልና ዲኻ ማለት እንታይ ባዕልኻ ባዕልኻ ኢልካናስ ከምዚ ኢልካ ትሓተና ገለ ብሎ። ሕጂ እታ ምፅራይ ከምዚ ሰብ ኣይፈትዋን እዩ ብዙሕ ማለት ብዙሕ ሰብ ቅልል ኢሉ ከምዚ እንታይ እሞ ዋላ ሓንቲ ገለ ኢልካ ጥራይ ኣብ ክሳብ ኢልካ ክትከይድ ደሊ። እዚ ኣብርሃም ካብቲ ህይወት ክሳብ ክንድቲ ወሪዳቶ ዘላ ንኤርትራውያን ዝመፀ ዶ ይመስለካ ዋላስ ብመሰረቱ ስለ ዘይተምሃረት ሕብረተሰብ ነዞም ነገራት እዚኦም ዝምህር ትካል ኮነ ኣካል ኮነ ስለ ዘይነበረ ዋላስ ካብ ምንታይ ትብሎ? እቲ ሕብረተሰብ ኣይተምሃረን ክንብሎ ከቢድ እዩ። ግን ኣካል ናይቲ ሓደ ነፀብራቅ ናይቲ ስርዓታት እዩ፣ ናይቲ ናይ መንግስታዊ ትካላት ከምዚ ብዙሕ እንድሕሪ ምምዝጋብ ተዘለ ብዙሕ ዕለታት ምሕታት ተዘለ ወይ ከዓስ እቲ ንሕና ዓይነት ንለምዶ ባህርን እቲ ኣብ ምዕራብ ዘሎ ባህርን በበይኑ እዩ። ሕጂ ንኣብነት ኣብ ኤርትራ ሕጂ ኣብቲ ንኣብነት ኣብቲ ናይ ተዛረቢ ኣብቲ ናይ ትግርኛ ክዛረብ ኣብ ዝኾነ ዓዲ ሕጂስ ንግደት መዓስ እያ ፀበል ገብርኤል እንታይ ገለ ኩላ ፈልጣ እዩ ሰብ። ካልእ ወሰንቲ ዕላት እቲ ሕጂ ንኣብነት ዕለተ ልደትካ መዓስ ተልካ ሰብ ግን ኣይግደሰን። እዚ ሕጂ ንሓደ ኣብ ምዕራብ ዘሎ ሰብ ዕለተ ልደት ረሲዐ ተልካ ዓቢ ነገር እዩ። ከምዚ ማለት እቲ ቫሉ ናይቲ ሕብረተሰብ እዩ። ከምዚ ንሕና ንህቦ ክብርን እቲ ሰብ እቲ ምዕራብ ዝህቦ ክብርን በበይኑ እዩ። ወይ ከዓ እሶም ዘገድሶምን እቲ ንሕና ዘገድሰናን ዓይነት ስለ ዝፈላለ ዳሕራዊ ብዙሕ ምምዝባል መፅእ ማለት ከምዚ እዚኦም ዝእመን ኣይኮነን ኣብ ዝብል ደረጃ ይወስዶ ማለት እዩ። እወ ብኣጠቓላሊ ነቲ ሓበሬታ ብታሕቲ ወይ ብድሕሪት ናይ ሓበሬታ ዘለዉ መበገስቲ ወይ ከዓ ደረኽቲ ስለ ዝኾኑ ኢና ንልዕሎም ዘለና። ናብዚ ናይ ሕጂ ናብዚ ናይ ደገ ክንመፅእ እሞ ኣብ ደገ ዘለዉ ዝቐርቡ ሰባት እውን እንድሕር ርኢኻ ዝለዓሉ ዛዕባታት እውን እንድሕር ርኢኻ ብትኽክል ሰፋሕቲኦም ገፋሕቲኦም ክንብሎም ንኽእል ዶ? እቲ ሰብ ዝቐርብ እውን ድልውነት ኣለዎ ኢልካ ዶ ትግምግም? ክሳብ ሕጂ ተመሳሰልቲ ሰባት መፁ፣ ተመሳሳሊ ሕቶ ይለዓል፣ ኣብቲ ሕቶ እውን ጣልቃ ምእታው ኣሎ፣ ካብቲ ሞያ ወፃኢ እውን ኣሎ፣ ብዙሕ ዝቐርብ ዝወሃብ ርእይቶታት። ሓፈሻዊ ከመይ ትግምግሞ ኣብ ደገ? ንኩሉ ሕፊሽካ ክትዛረብ ይኸብድ እዩ፣ ግን ብርዱእ ምክንያት ግን ውስንነት ኣለና። ከምዚ እቶም ኣብቲ መራኸቢ ብዙሃን ዘለና ሰብ ኣብኡ ንቀረብ ውሑዳት ኢና። ስለዚ ሰብ ኣብቲ ዕንክሊል ኣብኡ ክመላለስ ግድን እዩ። ሕጂ ዝኾነ እንድሕር መፅያሲ ንስኻ ቃለ መጠይቕ ክትገብሮም ትኽእል ሰባት ውሑዳት እዮም፣ ውሱናት እዮም። ከምዚ ምክንያቱ ቁሩብ ኣፋፍነት ኣለዎም፣ ኣፍልጦ ኣለዎም ናይቲ ዓዲ። ሕጂ ካስ ሓበሬታ ክህልዎም ትኽእልካ ትፈልጦም ውሱናት እዮም። ድሕሪቶም ቃለ መጠይቕ ዝገብሩ ተዲያንካ ውሑዳት እዮም፣ 10፣ ትሕቲ 10 እዮም ትምፃእ ዘለካ። እዚ ሕጂ ናቱ ግድን ሃስያ ኣለዎ። እዚ ከዓ ውፅኢት ናይቲ ነፀብራቕ ናይቲ ኣብ ውሽጢ ዓዲ ዘሎ ስርዓት እዩ። እቲ ዕፈናስ በዚ ዝረኣየካ ብኸመይ ትገልፆ ትልካንስ ሓሙሽተ ሰብ መፁ፣ ሽዱሽተ ሰብ መፁ። ሕጂ ነጥራይ ኳስ ኣነስ ጋዜጠኛ ነብሰይ ዝሓስባ ነው። ኣነስ ኣብ ቃለ መጠይቕ ገብራ ይግባኣኒ ግን ኣብ ክንደይ እዋን ቃለ መጠይቕ ገብራ ማለት ዝኾነ ከም ጀነራል ዓባ ትዛረብሉ እዩ። ኣነስ ክፅሕፍ ምኻልኩ ባዕለይ ግን እቲ ካልእ ስለ ዘለ ወይ ከዓ እንታይ ኣሎ ካልእ፣ ናብቲ ሓንሳብ ምስ ለመድካ ነቶም ዝዛረቡ ዝለመዶ ነቲ ኣብቲ መራኸቢ ብዙሃን ምዝራብ ገለ ቅሩባት ስለ ዝፀንሑኻ ኣጋባት ኣሎ ማለት ሰምሲ ከምዚ ኩሉ ነገር ድልዋት እዮም። ኣብ ባህላዊ ኣብሪሞ ኣብዚኣ ሕጂ እቲ ከምኡ ምዃኑ ጥቕሚ ኣለዎ። ኦፍ ኮርስ ብዙሕ ጥቕሚ ኣለዎ። ምክንያቱ በቲ ዓውዲ ናቶም ኢኻ ትሓቶም ዝበዝሕ ግዜ፣ ስለ ዝፈልጥዎ ኢኻ ትሓቶም። እቲ ቅሩብነቶም እውን ክምስገን ዝግብኦ እዩ። እቲ ናተይ ሕቶ ግን እቲ ብዝሒ ዓይነት ብዙሓት ኣለዉ። ብዙሕ ዓይነት ዝተፈላለየ ትምህርቲ ዝተማሃሩ ዘጽንዑ፣ ፖለቲካ ክኸውን ይኽእል፣ ፍልስፍና ክኸውን ይኽእል፣ ጥበብ ክኸውን ይኽእል፣ ናይ ጥዕና ክኸውን ይኽእል። ሕጂ እንታይ ይመስለካ ንዓኻ እንድሕር ደኣኒ ብውልቂ ተዕልል ኮንካ ምስኦም ናብ ሜድያ መጺኦም እዚ ርእስቲ ኣለና ከማን ክብሉ ዘይክእልሉ ምኽንያት ይትረፍ ተሓቲቶም ክመጹሲ በዚ ርእስቲ እዚ ክንዛረብ ምኽኣልና ነይርና ነዚ ሕብረተሰብና ኢሎም ክዛረብሉ ዘየኽእሎም ምኽንያት ሲ ግደፎ ደሓንቲ ፖለቲካ ተቃዋማይ ድዩ ደጋፋይ ድዩ ደሓን እሱ ንግደፎ። ኣብቲ ጥዕና ዝምልከትከ፣ ኣብቲ ቁጠባ ዝምልከትከ፣ ኣብቲ ስነ ጥበብ ዝምልከትከ፣ ኣብቶም ካልኦት ዓውድታትከ ኣብ ምንታይ ኣሎ ጸገም ትብል? እቶም ሜድያታት ድዮም ብግቡእ ስለ ዘይሓቱ፣ ብግቡእ ስለ ዘየቕርቡ፣ ብግቡእ ስለ ዘይሓቱ ወይ ከዓ እቶም ክመፁ ዝግብኦም እዮም ዘለዎም ጸገም? ናይ ክልቲኡ ድምር እዩ። ሓደ ሕጂ ንኣብነት ንሓደ ናይ ቁጠባ ምሁር ቃለ መጠይቕ ትዕድሞ ንስኻ እሞ ናይ ኤርትራ ቁጠባ ትሓቶ። ሰብ ግን ሓበሬታ የብሉን። ሕጂ ናይ ኤርትራ ማለት ናይ ኣብ ሽወደን እንተልዩ ናይ ሽወደን ክዛረብ ይኽእል፣ ናይ ኖርዌይ ክዛረብ ይኽእል፣ ናይ ገለ ክዛረብ ይኽእል፣ ግን ናይ ኤርትራ ሓበሬታ የብሉን። ባጀት ኤርትራ ክንደይ ተልካ ኣይፈልጥን እዩ። ስለዚ ኣብ ክንዲ ብግምታት ዝዛረብ ነቲ ቃለ መጠይቕ ከውግዶ ይመርጽ። ኣብ ዝተፈላለየ ሞያ ማለት ከምዚ ብዘይካ ኣብቲ ኣዝዩ ውሑስ ዝኾነ ከምዚ ኣዝዩ ውሱናት ሞያታት ኣብቲ ካልእ ሲ ውስንነት ኣሎ። ሓበሬታ ንዘይብልካ ከዓ ክትዛረብ ኣይትኽእልን። ከምዚ ማለት ስእልካስ ከምዚ ሓፈሻዊ ኣብ ክንዲ ኣብ ክውንነት ዝተበገሰ ዝኸውን ሲ ዝተመርኮሰ ዝኸውን ኣብ ስእልካ ርእይቶ ምሃብ ጥራይ ክኸውን እዩ። ስለዚ እሱ ስለ ዘለዎ ሰብ ነቲ ቃለ መጠይቓት ከውግዶ ይግደድ ማለት እዩ። ወይ ከዓስ እንድሕር ሓቲትካ እውን ኣይ እዚኣስ እንድዒ ዝሓንገለ በቃ። ብቐንዱ ግን ኣብ ርእሲኡ እቲ ኣብ መራኸቢ ብዙሃን ናይ ምዝራብ ወፂኻ ናይ ምዝራብ ናይ ምግላፅ ውስንነት ኣለና ብዙሓት ካብ ነብሰይ ጀሚርካ ማለት እዩ። ጌና እዩ ዘሎ ኢልና ክንድምድም ንኽእል ዶ? ሕራይ ተቐቢለካ ኣለኹ። ብሽመይ ሕልፋሳ። ዝሓለፈ ክልተ ሰለስተ መዓልቲ ምናልባት ኣርባዕተ መዓልቲ ክኸውን እዩ፣ ፕሮፌሰር ግርማይ ነጋሽ ቃለ መጠይቕ ክገብር ነይሩ ብሓንቲ ናይ ፌስቡክ ቻነል። ኣዝዮም ውሑዳት ሰባት ጥራሕ እዮም ዝከታተልዎ ነይሮም። ሕጂ በንጻሩ ብሓደ ዓውዲ ዘይተመረቐ ኣፍልጦ እውን ድሩት ክንብሎ ንኽእል ኢና። ኣብ ካልእ ዓውዲ ኣብ ካልእ ገጻት ናይ ፌስቡክ ክትሪኦ ከለኻ ግን ሰብ 3 4,000 5 6,000 ሰባት ክከታተልዎ ትርኢ። እዚ ካብ ምንታይ ዝመፀ እዩ? ንሓደ ምሁር ብዛዕባ እቲ ዓውዲ ኣፍልጦ ዘለዎ ተመክሮ ዘለዎ ኣብ ክንዲ ምክትታል ኣፍልጦ ዘይብሉ ብዛዕባ እቲ ዝዛረቦ ዘሎ እውን ዕምቆት ኣፍልጦ ዘይብሉ መፅናዕቲ እውን ዘይገበረ ካብ ኣዘራርቦ ትፈልጦ ዓይነት ሰብ ግን ኣሽሓት ክከታተልዎ ትርኢ። ናይ ምንታይ ውፅኢት እዩ እዚ? ባህሪ ናይ መራኸቢ ብዙሃን እዩ። ማለት ኣብ ኤርትራ ጥራይ ዝሕፀር ኣይመስለንን። ሕጂ ንኣብነት እዛ ዝበልካስ ቅድሚ ሕጂ ኣብ ሓደ ናይ ፌስቡክ ጉጅለ ገፅ እቲ ናይ ኣግኣዝያን ኣብቲ መበገሲ ተስፋጽዮን ሽሙ እሱስ ቃለ መጠይቕ ገብር ነይሩስ 10.5 ሰብ 10,500 ሰብ ላይቭ ነይሩ ተኸታታሊ። ሕጂ ፈርሓንቲ ነዚ ኩሉ ሰብ ክተብሎ ትኽእል ግን I don't know ከምዚ ሰብ ኪሪዮሲቲ ኣለዎ ወይ ከዓ ካልኦት ሕጂ ኣብ በበይኑ ኣብዚ መራኸቢ ብዙሃን ህቡባት ሰባት ኣለዉ። መፂኦም ድላዮም ዝዛረቡ መፂኦም ከምዚ ዝፀርፉ ገለ ዝዛረቡ ኣውሊድ ተወዳት ማለት ዝተፈላለዩ ሰባት ኣለዉ። እሶም ሕጂ ነቲ ኩሉ ሰብ ነቲ ሰብ ተሃኪዩ ማለት ሰብ ስርሑ ምስ ዓለ ገለ ምስ ዓለስ ነቲ ክሰምዖ ዝደሊ ስለ ዝዛረብሉ ኣማንቲ ሪኦም ማለት እዩ። መብዛሕትኡ ኣብ ኩሉ ዓዲ ከዓ ኩሉ ግዜ እቲ ኣዝዩ ጥዑይ ይዛረብ፣ ልዙብ ይዛረብ፣ ሓደ ስነ ፍልጠታዊ ነገር ይዛረብ ብዙሕ ሰማዕቲ ኣለዎ ማለት ኣይኮነን። እሱ ግን እቶም ክፀልዉ ዝኽእሉ ወሰንቲ ቦታ ዘለዎም እሶም እዮም ሰማዕቱ። ሕጂ ንኣብነት እዚ ናይ ሪሰርች ናይ መፅናዕቲ ጆርናላት ኣዝዩ ውሕድ ቁፅሪ ዝሽየጥ፣ 1000፣ 2000፣ እሱ ካብ ላይብራሪታት 3000 ኣይደኖም። ግን እቶም ዝፀልዋ ዘለዎም፣ እቶም ዝምልከቶም ንዐን እዮም ዝርእዩ። ስለዚ እንድሕር ሕጂ ንኣብነት እታ ናይ ፕሮፌሰር ግርማይ ነጋሽ ዋላ ናብ ኩሉ ሓፋሽ ዋላ ኣይትብፃሕ እምበር እቶም ዝምልከቶም፣ እቶም ፅልዋ ዘለዎም፣ እቶም ፖለቲካ ኤርትራ ፅልዋ ዘለዎም፣ ኣብ ሜድያ ፅልዋ ዘለዎም እንድሕር ሰሚዖማ እሶም ከዓ ናብቲ ናቶም ሰማዕን ናብቲ ናቶም ተኸታልን ክዝርግሖ ዓቕሚ ኣለዎም ማለት እዩ። ስለዚ ባህሪ ናይ መራኸቢ ብዙሃን እዩ፣ ባህሪ ናይ ዓውዲ እዩ። ያ፣ እዚ ናቱ ስም ዝጠቐስኩ ይቕሬታ ከማን እሳ ጥራሕ ኣይኮነትን ኣጋጣሚ፣ ብዙሓት ኣጋጣሚታት ኣለዉ ከምኡ ክንጠቕሶም ንኽእል፣ ናይ ቀረባ መዓልታት ስለ ዝኾነትን ከም ሕቶ ከዓ ምፅእ ስለ ዝበለትኒ እምበር እሱ ጥራሕ ኣይኮነን ከምኡ ዓይነት ዋሕዲ ተዓዘብቲ ዝነበሮ ወይ ዝነብሮ። ብሕጂ እውን ክህሉ እዮም ከምኡ ዓይነት ፍልጠት፣ ከምኡ ዓይነት ተመክሮ ዘለዎም ካልኦት ኤርትራውያን። ኦፍኮርስ ከጋጥም ዝኽእል እዩ። ንሱ ጥራሕ ወይ ኣብኡ ጥራሕ ዘጋጠመት ከይትመስል ኢለ እየ። ኣብዚ ናይ ሕጂ ናይ ውግእ ኣብ ፌደራል መንግስትን ክልል ትግራይን ዝተኻየደ ማለት እዩ። ነዚ ሰብ እቲ ዝወፅእ ዝነበረ ሓበሬታ፣ እቲ ባይታ ዝነበረ ዘይኮነስ እቲ ዝወፅእ ዝነበረ ሓበሬታ ነዚ ኤርትራዊ ክንምንታይ ፅልዋ ፈጢሩሉ ትብል ብትዕዝብትኻ ወይ ዘፅናዕኻዮ እውን እንተልዩ? ኣዝዩ ከቢድ ብዙሕ ፅልዋታት ይፈጢሩሉ። ብዛዕባ እዚኣ ከምዛ ዝበልካስ ዓንቀፅ ፅሒፈ ነይረ ቅድሚ ኣርባዕተ ሓሙሽተ መዓልቲ ኣብ ፖርስኬፕስ ዝብል። እሳ እስከ ዝርዝር ኣብለለይ ቁሩብ ነቶም ዘይረኣይዋ። ኦኬ፣ እሳ ሕጂ እንታይ ኢለ ፅሒፈ ዘለኹ ከምዚ ኤርትራ መጀመርያ ኤርትራ ኣብዚ ኩናት ምእተዋን ዘይምእተዋን ብዙሕ ኣከራኻሪ ፀኒሑ። እቶም መራሕቲ ህወሓት ብቐንዱ ምስ ሰራዊት ኤርትራ ኢና ንዋጋእ ዘለና ብሉ። መንግስቲ ኤርትራ ሚኒስትር ዑስማን ሳልሕን ካልኦትን እቲ ኩነታት ፍፅም የለና ኤርትራ ሓሶት ይብሉ። ማሕበረሰብ ዓለም ክሳብ ዳሕራይ መንግስቲ ኣሜሪካ ኤርትራ ትውቲ ክሳዕ ድብል ኣይፈለጠን፣ ማለት ከምኡ ኣይኣመነን ነይሩ። ሕጂ ነዚ ካበይ ሰብ ሓበሬታ ርክብ? ሕጂ ሚኒስትሪ ዜና ውድቀት መንግስቲ ኤርትራ ሓበሬታ ክህብ ትፅበ፣ ግን እሱ ፍፅም ኣይተጠቕሰን፣ ኣብቲ መንግስቲ መራኸቢታት ኣይተጠቕሰን፣ እቲ ሓበሬታ ብዛዕባ ዝኾነ ዝተጠቕሰን። እቲ ምስ ደገ ዝራኸብ ሕጂ ንኣብነት ሚኒስተር የማነ ገብረ መስቀል እዩ ትዊት ዝገብር ብዙሕ ግዜ፣ እቲ ናይ ንደገ እንድሕር ክዛረብ ደልዩ እሱ። ሕጂ ዕለት 14 ሚሳይል ምስ ተሃርመ ኣብ ከባቢ ቤት መኻ ጥቃ ስፔስ ከባቢ ወዲቓ ሓንቲ ሚሳይል ንሚኒስትሪ ዜና ተሓስበት ማለት እዩ። ናይ ህወሓት ሚሳይል ማለት እዩ። እቲ ሚኒስተር ዋላ ሓንቲ ትዊት ኣይገበረን። ዕለት 27 ካልኣይ መበል ሳልሰይቲ ሚሳይል ምስ ሃረመት ብዛዕባ ክታበት ናይ ከብቲ ገለ ዛረብ ነይሩ። ሕጂ እዚ የለ ማለት፣ ስለዚ ካብዚ ዋላ ሓንቲ ትፅበ የለን። እቲ ሓዳስ ኤርትራ ሓሙሽተ ወርሒ ካብ ሚያዝያ ክሳብ ወርሒ መስከረም ሓሙሽተ ወርሒ ደው ኢላ ነይራ። ሓዳስ ኤርትራ ብዘይ ሕትመት። ዳሕራይ ከዓ ቅድም 16 ገፅ ነይራ፣ ሕጂ ኣርባዕተ ገፅ ኣላ። ኣርባዕተ ገፅ ትሕትም ዘላ። ሓንቲ A2 ማለት እዩ፣ ብናይ ፅሕፍቲ ሓንቲ A2 ተዓፂፈት ማለት እዩ ዝኾና ዘላ። ቴሌቪዥን ሬድዮ የለን። ስለዚ ካበይ ሰብ ሓበሬታ ዝረክብ? እዚ እንድሕር ኮይኑ እቲ ምንጪ ውሽጢ ዘሎ እንደገና ኣብቲ ክልል ትግራይ ከዓ በቲ ፌደራል መንግስቲ ናይ ኢትዮጵያ ኢንተርነት ቴሌኮሙኒኬሽን ዕፁው እዩ ነይሩ። ስለዚ ዋላ ሓንቲ ሓበሬታ የብሉን። ስለዚ ኩሉ ሰብ ኣብተን ኣበይ ምርኮስ እዩ? ኣብ ትዊተር፣ ኣብ ፌስቡክ፣ ኣብ ማሕበራዊ መራኸቢታት ኣብ ደገ ዘሎ። እዚኣቶም ከመ ክንደይ ኣካላት ኣለዉ? መጀመርያ እቶም ሓደ እቶም ናይቲ ስርዓት ኣብ ፌስቡክ ኣጋዋሕቲ ኣለዉ። ንሳቶም በቃ ከምዚ ኤርትራ ፅቡቅ ኣላ፣ ኤርትራ ገነት መሬት ሰላም ገለ ዝብሉ ማለት እዩ። ሕጂ ሓበሬታ የብሎምን ወይ ከዓ እንታይ ክገብሩ ከም ዘለዎም ኣይፈልጡን እዮም። ስለዚ እንታይ ጥራይ ዝብሉ ህወሓት ጌም ኦቨር እንዳበሉ ህወሓት ክትጠፍእ ኣለዋ፣ ክትዓርብ ኣለዋ፣ ምክንያቱ ሰላም ክትጠፍእ ክመፅእ ኮይኑ ይብሉ ማለት እዩ። እዚኦም ሕጂ ሓበሬታ የብሎም ዋላ ሓንቲ፣ ካብዚኦም ትረኽቦ ሓበሬታ የለን። እቶም ካልኣይ ተቃወምቲ ኮይኖም ተመሳሳሊ ቃና ዘለዎም እዩ ማለት እዩ። ዝኾነ ኣንፃር ስርዓት ጥራይ ይኹን እምበር ዋላ ሓንቲ ዘገድስ ኣይኮነን ሓቅነቱ ዝብሉ ዓይነት ክሳይ ወይ ከዓ መጠኑ ዝሓለፈ ፀግዒ ናይ ህወሓት ናይቲ ህዝቢ ትግራይ ኣይኮነስ ናይ ህወሓት ከምዚ ብቐጥታስ ናይ ህወሓት ቃለ ወሃብቲ ዓይነት ዝኾኑ ማለት እዩ። ካልእ ኣብ ደገ ዝዓበዩ ብዙሕ ነቲ ናይ ኤርትራ ቋንቋታት ዘይፈልጡ ናእሽቱ ማለት እዩ፣ ኤርትራውያን መንእሰያት ኣዋልድ ኣወዳት ማለት ኣለዉ። ብዙሓት ኣብቲ ኣብ ፌስቡክ፣ ብሕልፊ ትዊተር ብዙሓት ንጡፋት ማለት እዩ። እዚኣቶም ከዓ መጀመርያ እቲ ቋንቋታት እውን ኣይፈልጡን እዮም ብዙሓት። ከምቲ ኣንተ ዝፃወት ዝነበርኩ ማለት እዩ። ሰሚዐ ግን ኢሎም ከምዚ ከይሰምዑስ ከም ብሓድሽ ትርጉም ማለት እዩ። እዚኣቶም እውን ከዓ ከምዚ ነቶም ደቂ ዓዶም ክሕግዙ ደልዩ፣ ነቶም ኣብ ኤርትራ ዘለዉ ሰብ ክሕግዙ ደልዩ፣ ተሓበሩ ደልዩ፣ ግን ሓበሬታ የብሎምን። ስለዚ ኢሎም በቃ ኣብኡ ደገም ማለት እዩ። እተን መራኸቢታት ብዙሃን ከዓ ንበለስ ከም በዓል ሬድዮ ኤረና፣ ኣሰና፣ ኤሪሳት፣ እተን ካልኦት በዓል ዓወተ፣ ኣዝማሪኖ ገለ ከዓ ጭቡጥ ሓበሬታ የብለንን። ስለዚ ገሊአን ከውፅኦ ከላ፣ ገሊአን ከዓ ንፅናሕ ቁሩብ ክብላ ከላ፣ እዚ እውን ሓበሬታ ኣይኮነን። ስለዚ ውፅኢት ናይዚ ከዓ ኣብ ሕንፍሽፍሽ ኣሎ እቲ ሰብ፣ ወይ ከዓ ውሑዳት ሰባት እውን ኣለዉ፣ ቁሩብ ደሓን ተማጣጣኒ ኣፍልጦ ዘለዎም። እዚኣቶም ግን ኣብቲ መራኸቢ ብዙሃን ድምፆም ኣይስማዕን እዩ። ምክንያቱ ዝኾነ ተልካ ከምዚ ትድብደብ ኢኻ፣ ሓሳዊ ወይ ናይ ህግደፍ ወኪል ክትበልካ ወይ ናይ ህወሓት ወኪል ክትበልካ ወይ ናይ ማለትሲ ሽምካ ክትፅዋዕ ኢኻ። ከምዚ ሰብ ስለ ዝፅልኦ ከምኡ ኣይ ስቕ ብል ማለት እዩ። እዚ ሕጂ ተዳሚሩ እዚ ራዕዲ ፈጢሩ፣ ዘየድሊ ምንዋፅ ፈጢሩ። ብሕልፊ ኣብ ኢትዮጵያ ዘለዉ ስደተኛታት ኣስታት 100,000 ኤርትራውያን ስደተኛታት ኣለዉ ኣብ ኢትዮጵያ። ካልኦት እውን ኣብ ኣዲስ ኣበባ ኣብ ካልእ ከተማታት እውን ዝቕመጡ ኣለዉ። እዚ ዘየድሊ ራዕዲ ይፈጥር። እቲ ቤተሰብ ኣብ ደገ ዘለዉ ራዕዲ ይፈጥር። እቲ ኩነታት ክትፈልጥ ኣይትኽእልን። ስለዚ ካብ ግምታት ትምርኮስ። እንደገና ኣብ ውሽጢ ኤርትራ ዘለኻስ ካልእ ራዕዲ ይፈጥር። ነቶም ኣብ ውሽጢ ዓዲ ዘለዉ ሰባት እውን ራዕዲ ይፈጥር። ወይ እውን እንታይ መፅኦም ዘለዎም ክፈልጡ ይክእሉ ንሶም። ስለዚ እዚ ስእነት ሓበሬታ ዝፈጠሮ ጋግ ኣብዚ ዘሎ ኩናት፣ ኣብዚ ዝካየድ ዘሎ ኩናት ዓብዪ ስምብራት ፈጢሩ ክቕፅል እውን እዩ እቲ ስምብራቱ። ኣብ ገለገለ ግዜያት ካብ ደገ ሓበሬታ፣ ካብ ውሽጢ ሓበሬታ መፂና ኢሎም ይዝርግሕዎ። እስኻ እውን ተመሊስካ ናብ ዓዲ እንድሕር ደዊልካ፣ ገለ ሰባት እንታይ እዮም ዝብሉ? ንምንታይ ኢኹም ሕማቕ ትምነዩልና እዮም ዝብሉ። እቲ ብደገ ዘሎ ንምንታይ ኣጋኒኑ ይዛረብ ከም ዘሎ እዮም ዝገልፁልካ። ሕጂ ኣብዚ ሰዓት እዚ ነቲ መንግስቲ ከይሓለኻ፣ ነቲ ሓደ ከይሓለኻ፣ ነቲ ሓደ ከይሓለኻ ሓቂ እዩ ኢልካ ብዝኣመንካሉ ናብ ዘውፀኻዮን ወይ ናብቲ ስርዓት ናይቲ ስርዓት ናይ ኣስመራ የፅግዑኻ ወይ ናብ ካልእ የፅግዑኻ። ኣብዚ ሰዓት እዚ ሓቂ ክንዲ ምንታይ ትመውት ኣላ ትብል? እቲ ሓቂ ብመሰረቱ ንስኻ እውን ትሪኣ ዘለኻ ሓቂ ሲ፣ ከም ዝበልካዮ ንኸይበሃል ኢሉስ ሱቕ ዝብል ኣሎ ብዙሕ። ኣብዚ ሰዓት እዚ እቲ ሓቂ ይቕተል ኣሎ፣ እቲ ሓበሬታ ይቕተል ኣሎ። ንቐፃሊ እንታይ ሃስያ ኣለዎ እዚ? ብዙሕ ሃስያ ኣለዎ። ሓደ እምነት ኣብታ ተጋጊመ ናብኣ መለሰ ኣለኹ እምበር ኣብታ ፅሕፍተይ እንታይ ኢለ ኣብታ መጨረሻ ማለት እቲ ዘሕዝን ሲ ካልኦት ፖሊሲ ወሰንቲ ፖሊሲታት ኣብ ከምዚ ዓይነት ሓበሬታ ተመርኩሶም ከዓስ ውሳነ ሕልፍ እዮም። ሕጂ ናይ ታሪክ ተመራመርቲ እውን ኣይግበሮ እምበር ናይ ታሪክ ተመራመርቲ እውን ኣብዚ ክምርኮሱ ይኽእሉ እዮም። ክንዲ ኣብዚ ተርፍ ማለት ሲ ኣብ ከምዚአን ዝመፅእ ሓበሬታ ኮይኖም ማለት ጭቡጥ ሓበሬታ ስለ ዝደለ ግድን ኣብ ገለ እዋን ውሳነ ክወስዱ እዮም። ስለዚ ኣብቲ ዘሎ ሓበሬታ ተመርኩሶም ፖሊሲ ሕንፅፁ ማለት እዩ። ንኤርትራ ዝምልከት፣ ንህዝቢ ኤርትራ ዝምልከት፣ ንኩሉ ዝምልከት። ስለዚ ኣዝዩ ኣዝዩ ዓብዪ እቲ ውፅኢቱ። ብዙሕ ግዜ እውን ኣሎ ሕጂ ካብቲ ንኣብነት እዚ ሰላም ዝተባሃለ መቸም ኣብዚ እንኮት ናይ ኤርትራን ኢትዮጵያን ተደጋጋሚ ስኢሉ ምንጩ ዘይፍለጥ ሓበሬታ መፅእ ነይሩ። ንኣብነት ሃገራዊ ኣገልግሎት ተወዲኡ ኣብቂዑ እዩ ማለት ናብ ንቡር ተመሊሱ፣ ናብ 18 ወርሒ ተመሊሱ እዩ ገለ ይበሃል። እዚ ሕጂ ብቐጥታ ፅልዋ ኣለዎ። ክንደይ ኣሽሓት ኤርትራውያን ኣብ ኤውሮጳ ኣለዉ። ናይ ዕቑባ ሓቲቶም መልሲ ዝፅበዩ ወይ ከዓስ ኣብ ፍክሳይ ዘለዉ ወይ ኣብ እስራኤል ዘለዉ ክንደይ ኣሽሓት። እተን መንግስታት እዚኣተን ሓንቲ ሓበሬታ ጥራይ ንፅበያ ነይረን። ኤርትራ ሃገራዊ ኣገልግሎት ናብ ንቡር ተመሊሱ ክበሃል እሞ ነቲ ኤርትራዊ እቲ ናቱ ናይ ዕቑባ መሰሉ ክነፅጋ ንዓዱ ክሰግኦ ከዓ። ብዙሓት ሰባት ከዓ ሕጂ ንኣብነት ኣብ ሮይተርስ ዳሕራይ ከማን ናብ ንእሽተይ ኣብ ገለ ከማን ጠቒሰያ ነይረ ብገለ ፅሕፈት። ሕጂ ሮይተርስ ንኣብነት ጋዜጣ ሮይተርስ፣ እቲ መራኸቢ ብዙሃን ሮይተርስ ከምኡ ኢሎም ኣብ ክልተ ሰብ ድማ ገለ ተመርኪሶም ሲ ከምኡ ዜና ዝብሎም ሃገራዊ ኣገልግሎት ናብ 18 ወርሒ ተመሊሱ ኢሎም። ሕጂ እቲ ውፅኢት ርኣ። እዚ ካብ ሓለፍቲ ዘይኮነስ ካብ ውልቀ። ሕጂ ሽዑ ዝከረኒ ኣሮን መዓሾ ይፅሕፎ እታ ዜና ናይ ኢትዮጵያዊ ግን ናይ ሮይተርስ ማለት እዩ። ሓቲትዎ ንሚኒስተር የማነ ገብረመስቀል ናይ ሚኒስትሪ ዜና ማለት እዩ። ከም ዝበሃል ሓቂ ድዩ ገለ ኢሎስ ብዛዕባ እዚ ይምልስኒ ገለ ኢልዎ እሱ። ሓቂ ክትመስል ትኽእል፣ ሓሶት ክትመስል ትኽእል እዛ መልሲ እዚኣ ከዓ። እወ፣ ሕጂ እንታይ ተስምዕ ሓቂ ግን ብዛዕባ እዚ ይዛረብኒ ምሽ ብል ተስምዕ። እዚኣ ግን እቶም ካልኦት ግን ሓቂ ክትኮኑ ዝደልዩ ኣለዉ። ከምዚ ትኹን ኣይትኹን ሲ ብዙሓት መንግስታት ሓቂ ክትኮኑ ስለ ዝደልዩዋ ነዚኣ ከም ወስድዋ ማለት እዩ። ኣብኣ ተመርኩሶም ሕጂ ስጉምቲ ወስዱ ትብለኒ ኣለኻ ማለት እዩ። ስጉምቲ ወስዱ። ስለዚ ኤርትራውያን ናቶም ዕቑባ መሰሎም ንፀግዎም፣ ፀገም የብሎም ኣብ ዓዶም ክበሃል ይኽእል እዩ። እዚ ሕጂ ኤነሲ ተዳሚሩ፣ እዚ ዓብ ነታት ዝብሎ ተዳሚሩስ ዓብ ውፅኢት ኣለዎ። ፅቡቅ። ኣብ ናይ መጨረሻ ሕቶ እያ ዘላትኒ ብርሃም፣ ነዊሕ ሒዘካ ኣለኹ። ኣብ ኤርትራ ነቲ ህዝቢ ንነዊሕ ዓመታት ሓበሬታ ምኽላእ ማለት እንታይ ማለት እዩ? ግደፎ ደሓን እቲ መሰሉ ተጋሂሱ ኣሎ ንብሎ፣ ኩሉ ፀገማት ዘሎ ዘይኮነሲ፣ ሓበሬታ ምኽላእ ማለት ንሕብረተሰብ ሲ ክንዲ ምንታይ ኢኻ ተሃስዮ ዘለኻ ኣብ ሕጅን ኣብ ዝቕፅልን? እዚአን ዝርዝር ክተብለለይ። ብሰንኪ እቲ ስእነት ሓበሬታ እኳ እዩ ሰብ እዚ ንሪኦ ዘለና ሕንፍሽፍሽ ውፅኢት ናቱ እዩ። ሓደ እምነት ከም ዘይብሉ፣ ዝኾነ ኣካል እምነት ከም ዘይብሉ፣ ኣብ ክንዲ ንሓደ መንግስታዊ ኣካል ዝኣምን ወይ ከዓ ትካላዊ ዝኣምን ከዓ ናብ ውልቀ ሰብ ኣምን። ሕጂ ንስኻ ንኣብነት ሲ ምልክታ ጥቃዕ ኣብ ሽወደን ስደተኛ ዝምልከት ነው። እቲ ብመንግስቲ ዝወፀ ምልክታ ኩን ተንብብ ንዓርክኻ ትሕተት። እሱ ከዓ ዘንቢዕ ነገርካ ብዙሕ ትኽእሉ ኣሎ። እዚ ዓይነት ልምዲ ፈጢሩ ሕጂ ንዝኾነ ነገር ብላዕለዋይ ኣካል ዝመፀካ ሓበሬታ ከም ዘሎ ይትቕበሎ። ሽዑ ስለዚ ኣብ ውልቀ ሰብ፣ ኣብ ናይ ሻሂ፣ ኣብ ገለ ትምክስ ማለት እዩ። እዚ ከዓ ከም ባህሪ፣ ናብ ልምዲ ከይዱ ኣሎ። ውፅኢቱ ከዓ ንሪኦ ዘለና ኣብዚ ኣካል ናይቲ እዚ ብደገ ዘሎ ሕንፍሽፍሽን ውፅኢት ናይ ከምዚ ዓይነት ስእነት ሓበሬታ እዩ። ኩሉ ኣብ ቤላቤለው፣ ኣብ ግምታት፣ ኣብ ትንቢታት፣ ኣብ ገለ ዝምኮስ ምብሃል፣ ኣብኡ ዝምኮስ ውሳኔ፣ ኣብኡ ዝምኮስ ድሓረ ከዓ ፖሊሲ ዝኸይድ ማለት እዩ። ኣብ ድሌታት ናይቶም ባህልቱ ከማን ከም ዝምርኮስ ተዓዚብካ ትኸውን። ኣብ ድሌታት ናይቶም ባህልቱ ክብለካ ፖለቲካዊ ፅልዎኦምን ድሌታቶምን ክኸውን ዝደልይዎን ተመርኪሱ ከማን ይዝረብ እዩ ብዙሕ ግዜ። እሱ እውን ተራ ኣለዎ መስለኒ። ፍርቁ ናይቲ ኣብ ደገ ዘሎ ሕንፍሽፍሽ ካስ ብዙሕ ሰብ እቲ ዝደልዮ ስለ ዝብል ዘሎ እኳ እዩ። እቲ ኮነ ዝደሊ ወይ ከዓ እቲ ዝምንዮ ዓይነት ከም ኩን ገይሩ የቕርቦ እሞ ሽዑ ሕጂ ንኣብነት ንበሎስ ከምዚ ከምታ ዝብለካ ዝፅናሕኩ ነው። ኣንተ ፕሬዚደንት ኢሳያስ ብዙሕ ግዜ መይቱ ነው። ሕጂ ሰብ እሙት ኣይሙት ኣይገድሰኒ፣ ግን በቃ እቲ ዝደልዮ ስክሞ ስለ ዝደሊ በቃ መይቱ እዩ፣ በላ ሓንቲ መይቱ እዩ ይብለካ። ተሓታትነት ከ የብሉን። ሕጂ እቲ ካልእ ከ እንታይ ስእነት ተሓታትነት ከ ኣሎ እዚ። እዚ ሕጂ እቲ መራኸቢ ብዙሃን ኮይኑ እቲ ወይ ተራ ማሕበራዊ መራኸቢ ብዙሃን ይቕርታ ዝበሃል ፍፅም የለን። በቃ ከም ባህሪ ሕጂ ንኣብነት እንድሕር ኣነ ጌጋ ሓበሬታ ዘርጊሐ ጌጋ ምዃኑ ምስ ረኣኹስ ብቐጥታስ ይቕረታ ክሓተላ ኣለኒ። ምኽንያቱ ይወሓድ ብዙሕ ሰዓብቲ ኣለውኒ። ነታ ናተይስ ከም ተኸታቲሎም ከም ክውን ዝወስዱ ኣለዉ። ስለዚ ክእርም መሰል እዚ ግዴታ እዩ። እዚ ሓበሬታ እዚ ክእርም። እዚ ከዓ ኣብቲ ማሕበራዊ መራኸቢ ብዙሃን ከዓ ኣዝዩ ግድን ማለት ከምዚ ንዑ ከይኣረምካስ ኣይትኸድን። ሕጂ ካብቲ ዘሕዝነኒ ወይ ከዓ ዘለኒ ነቐፌታ ኣብዘን መራኸቢ ብዙሃንና ከምኡ ዓይነት ሓበሬታ ይህባ እሞ ጌጋ ምዃኑ ምስ ተፈልጠስ ዘይእርሞ ስኢለን ዝቕፅላ ሽዑ። ሕጂ ንኣብነት ኢሳያስ መይቱ እዩ ክትብል ፀኒሕካ ሲ ንፅባሒቱ ንኢትዮጵያ ምስ ከደስ ኣብ ክንዲ ቅድሚ እታ ዜና ምሃብካ ከም ዝብል ነበረ ዜና ጌጋ እዩ ኣብ ክንዲ ትብል ሕጂ ከዓ ውልቀ መላኺ ናብ ኣብይ ኮይ ይብል ኣሎ ኢልካስ ዜና ትገብሮ። ሕጂ ኦልሬዲስ መይቱ ዘይኮነን መዓስ ደኣ ተሲኡ ክትብል ኣለካ። ያ፣ እቲ ዕላልና ነዊሕ እዩ፣ ግን ናይ መጨረሽታ ሓንቲ ክትህልወኒ እያ። ብክልተ ወገን ክትሪኣ ስለ ዝደለኹ እየ። እቲ ህዝቢ ነተን ከምኡ ክብላ ዝፀንሓ ሜድያታት ስለምንታይ ዋጢሩ ዘይሕዘን? ስለምንታይ ዘይሓትት? ወይ ዝሓትት እንድሕር ኮይኑ እንታይ መልሲ ይወሃብ? እተን ሜድያ ኸ ስለምንታይ ንቕሬታ ዘይሓታ? ንዕቀት ድዩ ዘሎ መንጎ እዞም ክልተ ናይ ሜድያን ናይ እቲ ሕብረተሰብ ባዕሉን፣ ዋላስ ሸለልትነት ድዩ ዘሎ? ዘይምግዳስ ድዩ ዘሎ? እንታይ ዘሎ ምስለካ? ስለምንታይ ቅሬታ ዘይሓቱ እኳ ንዖም ዳርጋ ዝምልከት ነቶም ኣካየድቲ መራኸቢ ብዙሃን ዝምልከት እዩ። ብመሰረቱ ግን ስእነት ተሓታትነት እዩ። ከምዚ ምክንያቱስ እቲ ሰብ እውን ሓንሳብ ጌጋ ከምኡ ምስ ኣሕለፉ ኣብ ክንዲ ቦይኮት ዝገብሩ ኣብ ክንዲ ዝነፅጎም ስኢሉ ይቐፅል እሞ እሶም ከዓ ገና ሰዓት ደገፍቲ ኣለውና ኢሎም ይቐፅሉ ማለት እዩ። ብሕልፊ ብህዝቢ ኣብ ዝምወል ከዓ ብሕልፊ ብህዝባዊ ኣስተዋፅኦ ዝካየድ ከዓ እቲ ሰብ ክሓቶ ኣሎ ማለት ነቲ ሰብ ነቲ መራኸቢ ብዙሃን ክሓቶ ኣለዎ። እዝን እዝን ተምፅኦ ዘለዎም ሓበሬታ ጌጋታት እዩ። ርዳእና እቲ ስእነት ሓበሬታ እቲ ዘሎ ምትዕፃፍ ንናእስ ኣይኮነን ዘለና፣ ግን ብዙሕ ብዙሕ ፃዕርታት ክካየድ እዩ። ግን ካብኡ ናብኡ ኣዝዩ ርኡይ ኣብ ዝኾነሉ እዋን ብመሰረቱ ኣትሊስት ይቕረታ ምሕታት ካብኡ ዝዓቢ መሰረታዊ ናይ እምነት ክስታይ የለን፣ ምልክት የለን። ምግባር፣ ያ። ኣብ ከምኡ እዋን ሕጂ ሲ ሰብ ከዓ ሓትት ኣሎ ማለት ሲ ቁሩብ ከምዝን ከምዝን ትብለዎም፣ ስለዚ እምነት ነጥፍኣልና ብኹም ንዑ ከዓ እርሙ ክብል ኣለዎ። እሶም እኳ እቶም መራኸቢ ብዙሃን ከዓ እቶም ሓለፍቲ ማለት እቶም ኣሰናዳእቲ ገለ ከዓ እቲ ሰብ ክርድኦም ድሕሪ ክቕፅል ኮይኑ እምነቶም እዝን እዝን ብከምዚ ምክንያት ጌጋ ሓበሬታ ፍንና ነርና፣ ይቕሬታ፣ በዚ ኣሪምና ኣለና። ብሕጂ ግን ኢሎም ብውሕዱስ ከምኡ ናይ ተሓታትነት ምዝሉ ከዓ ናይ እንካን ሃባን ምልልስ ስለ ዘሉ ኣብ ዝተናውሐ እዋን ናብ ዝሓሸ ቅሩዕ ዓይነት መራኸቢ ብዙሃን ክመፅእ ዝኽእል ይመስለኒ። ፅቡቅ። ንስለ ግዜካ ብጣዕሚ እየ ዘመስግነካ። ካብዚ ዝበልናዮ ወፃኢ ሓንቲ ክልተ ነጥብስ ምጠቀስኩ ነይረ፣ እንድሕር ደኣኒ ትብለኒ ኮንካ ማይክ ናባኻ ክገድፋ እሞ። ቀፅል። ቀፅል፣ ቀፅል፣ ሕተት የብለካ ዘሎ። ኖ፣ ኖ፣ ክሓትት ኣይኮንኩን። ማለት ክንጠቕሶስ ይግባኣና እዩ ትብሎ ነጥብታት እንድሕር ኣሎ፣ ዕድል ክበካ ንዓኻ ኢለ እየ። ዘይጠቐስናዮ ምስዚ ዝበልናዮ ኣርእስቲ ማለት እዩ። እዛ ቃለ መጠይቕ ከም ትፈልጦ ቅድሚ እቲ ውግእ ምጅማሩ ኢና ተቋፂርና፣ ግን ኣብ መንጎ ዝኩሉ ነገር ተፈጢሩ ኣይገበርናያን። ሕጂ ብዙሕ መዛረቢ እውን ረኪብና ኣላ ማለት እዩ። እቲ ኩነታት ዝፈጠሮ እውን ኣዛሪቡና ክንዛረበሉ ዕድል ክኢልና ማለት እዩ። ስለዚ ኣነ ዘይጠቀስክዎ እንድሕር በዝን በዝንስ ክጠቅሶ ግበአኒ ትብሎ ተሎ ክትጠቅስ ዕድል ክበካ። ሓንቲ ንእሽተይ ምናልባት ተጋጊመ ክብላ ፀኒሐ፣ ኩላትና ዝተሓተቲ ምኳንና ማለት እዚ እቶም ብሕልፊ ኣብ መራኸቢ ብዙሃን፣ ኣብቲ ማሕበራዊ መራኸቢ ብዙሃን ነጥፍ ዘለና ካብቲ ንነቕፎ ስርዓት ዝሓሸ ተሓታትነት ክህልወና ግቡእ እዩ። ንዕኡ ብስእነት ተሓታትነትን ብሸለልትነትን እንዳነቐፍናዮ ካብኡ ዝገድድ ናይ ጌጋ ሓበሬታ ናይ ምግዋሕ ናይ ገለ ባህሪ እንድሕር ኢልና ተመሊስና ኣብ ዝኸፍአ ዕንክሊልና ዘለና። ስለዚ ንሕና እውን ኣካሉ ምዃንናን ናይ ምዕራይ ሓላፍነት ከም ዘለናን ክንፈልጥ ግቡእ ኮይኑ ይስምዓኒ። የቐንየለይ ኣብርሃም ተስፋ ልኡል ካብ ኣሜሪካ፣ ንስለ ዝሃብካኒ መብርህን ግዜኻን ብጣዕሚ እየ ዘመስግነካ። ደጊመ ርሑስ ኣውደ ዓመትን ልደትን ሓድሽ ዓመትን ክኾነልካ ምነ። ሰላም መዓልቲ ንዓኻ። ክብረት ሃበለይ ሽሻይ። ህዝበይ ተዓወት።